ዘለና። ከነንብቦ ኢና እቲ ምዕራፍ እሞ ድሕሪኡ ኣብቲ በጺሕናዮ ዘለና ክፍሊ ኸይድና ክንርኢ ኢና ማለት እዩ። ኣብ ጥቕሲ 12 ክጅምር ከሎ፣ ብኢድ ሃዋርያት ድማ ብዙሕ ትእምርትን ተኣምራትን ኣብ ማእከል እቲ ህዝቢ ተገብረ ይብለና። 5ይ ምዕራፍ ጥቕሲ 12 እየ ጀሚረ። ኩላቶም ድማ ብሓንቲ ልቢ ሓቢሮም ኣብ ገበላ ሰሎሙን ነበሩ። ካብቶም ካልኦት ደፊሩ እተጸንበሮም ኣይነበረን። እቲ ህዝቢ ግና የኽብሮም ነበረ። ዝበለጸ እኳ ብዙሓት ሰብኡትን ኣንስትን ብጎይታ ዝኣምኑ ይውሰኽዎም ነበሩ። ጴጥሮስ ክሓልፍ ከሎ፣ ጽላሎቱ ኣብ ገሊኦም ምእንቲ ክወድቕ ኢሎም ንሕሙማት ኣብ ዓራትን ኣብ ቃሬዛን ገይሮም ተሰኪሞም ናብ ኣደባባይ የምጽእዎም ነበሩ። ኣብ ዙርያ የሩሳሌም ካብ ዘለዋ ከተማታት ከኣ ብዙሓት ተኣኪቦም ይጓዓዙ ነበሩ። ሕሙማትን ብርኹሳት መናፍስቲ ዝሳቐዩን ድማ ኣምጽኡ። ኩላቶም እውን ሓወዩ። ሽዑ እቲ ሊቀ ካህናት ምስቶም ምስኡ ዝነበሩ ኩላቶም ኮይኑ፣ ንሳቶም ከኣ ሻራ ሰዱቃውያን እዮም፣ ቅንኣት መሊእዎም ተንስኡ። ኣእዳዎም ዘርጊሖም ንሃዋርያት ሓዝዎም፣ ናብ ቤት ማእሰርቲ ህዝቢ እውን ኣእተውዎም። መልኣኽ እግዚኣብሔር ግና ብለይቲ ማዕጾ ቤት ማእሰርቲ ከፊቱ ንወጻኢ ኣውጺኡ፣ "ኪዱ፣ ኣብ ቤት መቕደስ ደው ኢልኩም እዚ ኩሉ ቃል ህይወት ንህዝቢ ንገሩ" በሎም። እዚ ምስ ሰምዑ፣ ኣብ ምውጋሕ ምድሪ ናብ ቤት መቕደስ ኣትዮም መሃሩ። እቲ ሊቀ ካህናት እቶም ምስኡ ዘለውን ግና መጹ። እቶም ወዓላን ኩሎም ዓበይቲ ደቂ እስራኤልን ድማ ክእከቡ ጸውዑ። ከምጽእዎም ከኣ ናብ ቤት ማእሰርቲ ለኣኹ። እቶም ገላዉ ግና ምስ መጹ፣ ኣብ ቤት ማእሰርቲ ኣይረኸብዎምን። ተመሊሶም፣ እቲ ቤት ማእሰርቲ ተዓጽዩ፣ ብኹሉ ድማ ገጢሙ። እቶም ሓለውቲ እውን ኣብ ኣፍ ደገ ደው ኢሎም ጸኒሖምና። ምስ ከፈትናዮ ግና ኣብ ውሽጡ ሓደ እኳ ኣይረኸብናን ኢሎም ነገርዎም። እቲ ሓለቓ እሱራት ቤት መቕደስን ሊቃውንቲ ካህናትን እዚ ነገር እዚ ምስ ሰምዑ፣ "እንታይ ኮን ይኸውን እዚ?" ኢሎም ብዛዕባኦም ዝብልዎ ጠፍኦም፣ ሰኣኑ። ሓደ መጺኡ ግና፣ "እቶም ኣብ ቤት ማእሰርቲ ዘእተኹሞም ሰባት ስነው ኣብ ቤት መቕደስ ደው ኢሎም ንህዝቢ ይምህሩ ኣለዉ" ኢሉ ነገሮም። ሽዑ እቲ ሓለቓ ሓለውቲ ቤት መቕደስ ምስቶም ገላውኡ ኸይዱ ኣምጽኦም። እቲ ህዝቢ ብዳርባ እምኒ ከይቀትሎም ስለ ዝፈርሁ ግና ኣየጋፍዕዎምን። ምስ ኣምጽእዎም፣ ኣብቲ ዋዕላ ደው ኣበልዎም። እቲ ሊቀ ካህናት ድማ፣ "ምስዚ በዚ ስም እዚ ከይትምህሩ ዶ ኣምሪርና ኣይከልከልናኩምን? እንሆ ኸኣ ንየሩሳሌም ብትምህርትኹም መሊእኩምዋ። ደም እቲ ሰብኣይ እቲ ኣብ ልዕሌና ከተምጽኡ ትደልዩ ኣለኹም" ኢሎም መርመርዎም። ጴጥሮስን ዮሃንስን ግና፣ "ካብ ንሰብሲ ንኣምላኽ ምእዛዝ እዩ ዝግባእ። ነቲ ንስኻትኩም ኣብ ዕንጨይቲ ሰቒልኩም ዝቐተልኩምዎ የሱስ፣ ኣምላኽ ኣቦታትና ተንስኦ። ንእስራኤል ንስሓን ሕድገት ሓጢኣትን ምእንቲ ክህብሲ፣ ኣምላኽ ንእኡ ራእስን መድሓንን ገይሩ ናብ የማኑ ልዕል ኣበሎ። ንሕና ድማ ነዚ ነገር እዚ ምስክር ኢና። እቲ ኣምላኽ ነቶም ዝኣዘዝዎ ዝሃቦም መንፈስ ቅዱስ እውን ምስክር እዩ" ኢሎም መለሱሎም። እዚ ምስ ሰምዑ ሓረቑ፣ ክቐትልዎም ድማ ተማኸሩ። ግናኸ ሓደ ኣብቲ ኩሉ ህዝቢ ዝኸበረ መምህር ሕጊ፣ ገማልኤል ዝስሙ ፈሪሳዊ፣ ኣብቲ ዋዕላ ተንሲኡ ንሃዋርያት ሓንሳእ ከግልስዎም ኣዘዘ። በሎም ድማ፣ "ኣቱም ሰብ እስራኤል፣ ኣብዞም ሰባት እዚኣቶም ክትገብርዎ እትሓስብዎ ዘለኹም ተጠንቀቑሉ። ቅድሚ እዚ ወርሓት እዚ ቴዎዶስ ኣነ ዓብየ ኢሉ ተንስአ። 400 ዝኣኽሉ ሰባት ከኣ ሰዓብዎ። ንሱ ጠፍአ፣ እቶም ዝስዕብዎ ዘበሉ ድማ ተበተኑ፣ ከም ዘይነበሩ እውን ኮኑ። ብድሕሪኡ ይሁዳ እቲ ገሊላዊ በተን ቅነ ጽሕፈት ግብሪ ተንስአ፣ ብዙሕ ህዝቢ ኸኣ ኣስድዐ፣ ንሱ እውን ጠፍአ። እቶም ተኣዘዝዎ ዘበሉ ኩሎም ድማ ተዘርዉ። ሕጂ ኸኣ እዚ ምኽሪ እዝን እዚ ግብሪ እዝን ካብ ሰብ እንተኾይኑ ክፈርስ እዩ፣ ካብ ኣምላኽ እንተኾይኑ ግና ግብሮም ከተፍርሱ ኣይትኽእሉን ኢኹም እሞ፣ ምስ ኣምላኽ ክትበኣሱ ከይትርከቡስ ነዞም ሰባት እዚኣቶም ሕደግዎም" ገለ ኣይትበልዎም፣ እነግረኩም ኣለኹ። ሕራይ ከኣ በሎም። ንሃዋርያት ጸዊዖም ገረፍዎም፣ ብስም የሱስ ከይዛረቡ ኣዚዞም ከኣ ሓደግዎም። ንሳቶም ግና ምእንቲ ስሙ ክሓስሩ ብቑዓት ኮይኖም ስለ እተቖጽሩ፣ ካብቶም ቅድሚ እቶም ዋዕላ እናተሓጎሱ ከዱ። ኣብ ቤት መቕደስ፣ ኣብ በቤትን ብስራት የሱስ ክርስቶስ ምምሃርን ምስባኽን ኣየብኩሩን ነበሩ ኢሉ እቲ ዛንታ የዘንትወልና ሉቃስ ማለት እዩ። ክብሪ ንኣምላኽ ይኹን። ኣሜን። ስለዚ ኣብዛ ክፍሊ እዚኣ ካብ ጥቕሲ 12 ጀሚርና ክሳዕ መወዳእታ ዘለዋ ኣብ ሓሙሽተ ነጥቢ ጠቕሊልና ክንዛረበለን ኢና ኢልና ኣብኣ ኢና በጺሕና ነይርና። እተን ሓሙሽተ ነጥቢ እንታይ እንታይ ኢልና? ንጽህና ወይ ፒዩሪቲ፣ ሓይሊ፣ ፓወር፣ ስደትን መከራን፣ ፐርሴኩሽን፣ ራብዓይ ከኣ ፐርሲስተንስ፣ ቀጻልነት ዘለዎ ጽንዓት፣ ምፍራይ፣ ፕሮዳክቲቪቲ ዝብል ኣብ ሓሙሽተ ጠቕሊልና ክንርእየን ኢና ኢልና ኢና ተፈላሊና። ክሳዕ ሕጂ ዝረኣናዮ እቲ ናይ ሃናንያን ሰጲራን ከምኡ እውን እቶም ሃዋርያት ነቲ ቃል ኣምላኽ፣ ነቲ ወንጌል ተዓጢቖም ብዝነድድ ቅንኣትን ብሓዊ መንፈስ ቅዱስን እናተደገፉ ነቲ ወንጌል እናስፍሕዎ ከም ዝመጹ፣ ክሳዕ 5000 ዝኣኽሉ ብቤተሰብ ከም ዝደሓኑ፣ እቲ ወንጌል ብሓይሊ ከም ሓዊ እናነደደ እናሰፍሐ ይኸይድ ከም ዝነበረ ርኢና ማለት እዩ። ኣብ 12 ጀሚርና ንታሕቲ ክንርኢ ከለና፣ ነቲ ወንጌል ንምስፋሕን ብዙሕ ነገራት ክኸውን ካብቲ ዝገበሮ ሓደ ረቋሒ፣ ክልተ ረቋሒ፣ ሰለስተ እናበልና ሓሙሽተ ረቋሒታት ክንርኢ ኢና ማለት እዩ። እቲ ቀዳማይ ጽሬት ኢልናያ ዘለና ወይ ፒዩሪቲ ወይ ቅድስና ተባሂሉ ዝጽዋዕ፣ ኣብ ጥቕሲ 12 ክሳዕ ጥቕሲ 14 ዘሎ እዩ ዘርእየና። ኣብኡ ድማ ብኢድ ሃዋርያት ድማ ብዙሕ ትምህርትን ተኣምራትን ኣብ ማእከል እቲ ህዝቢ ተገብረ ምስ በለ፣ ድሕሪኡ ኩላቶም ድማ ብሓደ ልቢ ሓቢሮም ኣብ ገበላ ሰሎሙን ነበሩ። ካብቶም ካልኦት ደፊሩ እተጸንበሮም እውን ኣይነበረን። እቲ ህዝቢ ግና የኽብሮም ነበረ። ዝበለጸ እኳ ብዙሓት ሰብኡትን ኣንስትን ብጎይታ ዝኣምኑ ይውሰኽዎም ነበሩ ኢሉ ይዛረብ። ሓደ ዓቢ ነገር ክንፈልጦ ዘሎና፣ እዛ ሓምሻይ ምዕራፍ ብምልእታ ብዛዕባ ምጽራይ እያ ትዛረብ። እግዚኣብሔር ንመጀመርያ ግዜ ንማሕበሩ ፐርጅ ዝገበራ ወይ ጻህያያ ዘርሓቐላ ወይ ዝጸልጸላ ሰዓት ክትጸሪ ምእንቲ ብመጽረይ ገይሩ ብኣኣ ዝሓለፈሉ፣ ብማሕበር ዝሓለፈሉ ሰዓት እዩ ኣብ ሓምሻይ ምዕራፍ። ከነንብብ ከለና ኣብ ካልኣይ ምዕራፍ መንፈስ ቅዱስ ምስ ወረደ ማለት እዩ። ብድሕሪኡ ትእምርትን ተኣምራትን ምብዛሕ ነፍሳትን ክኸውን ጸኒሑ፣ ኣብ መንጎኦም ከኣ ፍቕርን ሓቢርካ መኣዲ ምብላዕን ጸኒሑ። ኣብ ሓምሻይ ምስ በጻሕና ግና ድንገተኛ ዝኾነ መቕዘፍቲ ኣብቲ ውሽጢ ማሕበር ከም ዝኾነ ኢና ርኢና ማለት እዩ። ስለዚ እግዚኣብሔር ነታ ማሕበር ገና ከይተበገሰት ከላ ከጽርያ ከም ዝጀመረ፣ ጽሬታ ክሕሎ እግዚኣብሔር ከም ዝገበረ ኢና ንርኢ። ስለዚ ኣምላኽ ብቐጻልነት ዝጥቀመሉ ኣገልጋሊ ኣምላኽ ከመይ ዝበለ ዓይነት እዩ? ወይ ኣምላኽ ዝኸብረሉ ኣማኒ ከመይ ዝበለ ዓይነት ሰብ እዩ ኢልና እንተሓተትና፣ ኣብዚ ቃል እዚ ከም ዝረኣናዮ፣ ካብ ዓመፅ ዝረሓቐ፣ ብንጽህና ዝመላለስ ሰብ እዩ ኣምላኽ ክጥቀመሉ ባህ ዝብሎ። ምኽንያቱ እግዚኣብሔር ኣምላኽ ቅዱስ እዩ። ኩላና እግዚኣብሔር ቅዱስ እዩ እስኪ ንበል። እቲ ቅዱስንኡ ፍጹም ኣበር ዘይብሉ ንጹህ፣ ብብርሃን ገይሩ ክዛረብ ከሎ መጽሓፍ ቅዱስ ብዛዕባ እግዚኣብሔር ኣብ ዘይቅረብ ብርሃን ዝነብር እዩ እግዚኣብሔር ይብል። ልክዕ ዓይንኻ ከፊትካ ክትሪኦ ከለኻ ብርሃን ንምርኣዩ ዓይንኻ ከም ዘዕውረካ ዓይነት ፈጺምካ ክትሪኦ ዘይትኽእል። ንጸሓይ እኳ ክንሪኣ ከለና ምድማቓ ዓይንና ቀጥ ኣቢልና ንጸሓይ ገጽና ክንርኢ ፈጺምና ኣይንኽእልን ኢና። ብርታዐ ናይ ጸሓይ ብርሃን ዘደንቕ እዩ። ኣብ ጥቓኣ ቀሪቡ ብህይወት ክነብር ዝኽእል የለን። እቲ ረስናን ብርሃናን ኣዝዩ ዘገርም። እምበኣር ኣሕዋተይ ሕሰቡ። እግዚኣብሔር ከኣ ካብታ ድምቕቲ ጸሓይ ዝበለጸ ብርሃን ዘለዎ ኣበር ዘይትረኽበሉ እዩ። ኣብ ያዕቆብ ክዛረብ ከሎ ኩሉ ጽቡቕ ውህበት፣ ምሉእ ውህበት ካብቲ ምምልላስ ጽላሎት ወይስ ለውጢ ዘይብሉ ኣቦ ብርሃናት እዩ ዝወርድ ኢልና፣ ኣቦ ብርሃናት እዩ ኢልዎ ኣሎ። ስለዚ እቲ ብርሃን ኢልና ንሕና ንጽውዖ ብርሃን ናይ ጸሓይ ንሱ እኳ ካብኡ እዩ እንታይ ኮይኑ ወፂኡ። ኣቦ ብርሃናት እዩ ክበሃል ከሎ ምንጪ ኩሉ ብርሃናት፣ ምንጪ ኩሉ ጽቡቕ፣ ምንጪ ኩሉ ቅድስና፣ ምንጪ ኩሉ እቲ ሰናይ ከም ዝኾነ እግዚኣብሔር ይነግረና ኣሎ ማለት እዩ። ስለዚ ቅድስና እግዚኣብሔር፣ ጽድቂ እግዚኣብሔር በእምሮ ሰብ ከምዚ እዩ ተባሂሉ ፒን ፖይንት ክግበረሉ ዘይክእል ኣዝዩ እግዚኣብሔር ኣዝዩ ጻድቕ እዩ። ምንም ኣበር ዘይርከቦ። ንሕና ጸዲቕና ክንብል ከለና ዝተቐበልናዮ እዩ እምበር ናይ ርእስና ዝኾነ ጽድቂ የብልና። ተቐዲስና ኢና ክንብል ከለና ንሕና ዝተቐበልናዮ ቅድስና እምበር ባዕልና ዘጥረናዮ ቅድስና የብልናን። እግዚኣብሔር ግን ብርእሱ ብባዕሉ ጻድቕ እዩ። እግዚኣብሔር ብርእሱ ብባዕሉ ቅዱስ እዩ። እግዚኣብሔር ብርእሱ ባዕሉ ብርሃን እዩ። ንስኻትኩም ብርሃን ዓለም ኢኹም ክብለና ከሎ እቲ ብርሃን ምዃንናስ ክርስቶስ ኣባና ስለ ዘሎ ኢና ብርሃን ንኸውን። ኣምላኽ ግና ብርሃን እዩ ክንብል ከለና ባዕሉ ብርእሱ እግዚኣብሔር ብርሃን እዩ። ናይ ካልእ ብርሃን ዘየድልዮ ማለት እዩ። ኣብ ዘይቅረብ ብርሃን ዝነብር እዩ። ጻድቕ እዩ፣ ቅዱስ እዩ እግዚኣብሔር። እቲ ጽድቁን ቅዱስንኡን ኣብ ንሱ ክግለጽ ከሎስ ንዓና ዝረኣየና ድኻምና ጥራይ እዩ። ንዓና ዝረኣየና ሓጢኣትና ጥራይ እዩ። ንዓና ዝረኣየና ውድቀትና ጥራይ እዩ። ትንቢት ኢሳይያስ ከነንብብ ከለና ካብ ምዕራፍ 1 ጀሚርና ኢሳይያስ ተላኢኹ ብእግዚኣብሔር ክንበ ከሎ ንሪኦ። እግዚኣብሔር ከምዚ ይብል ኣሎ፣ እግዚኣብሔር ከምዚ ይብል ኣሎ እናበል ክንበ ንሪኦ። ኣብ ምዕራፍ 6 ምስ በጽሐ ግን እግዚኣብሔር ክብሩ ገሊጹ። ፍሉይ ዝኾነ ክብሪ እግዚኣብሔር ገጽ ንገጽ ርእይዎ። ኣብ ዝፋኑ ተቐሚጡ ከሎ መቕደሱ፣ እቲ መቕደስ ዘፈር ክዳኑ ለቢሱ ከሎ፣ እቲ ቤት መቕደስ ከንቀጥቅጥ ከሎ ገለ ብልጭታ ከማን ይርእዩ። ምልኣት ክብሪ እግዚኣብሔር ርእዩ ብህይወት ዝነብር የለን። ገለ ብልጭታ ክብሪ እግዚኣብሔር ምስ ረኣየስ ወየ ወየ ጠፋእኩ፣ ኣነ ሓጥእ ሰብ እየ፣ ኣብ ማእከል ሓጥእ ህዝቢ ኸኣ እነብር ኣለኹ። እግዚኣብሔር ጠፋእኩ፣ ክብሪ እግዚኣብሔር ርእየ እሞ ብህይወት ኣይነብርን እየ። እግዚኣብሔር ግና ሽዑ እንታይ ይብል? ሓደ መልኣኽ ልኢኹ ሲ ሓዊ ካብቲ መሰውኢ ብጉጤት ኣልዒሉ ሲ ሓዊ ሒዙ እናነፈረ ናባይ መጸ ኢሉ። እቲ ሓዊ ኸኣ ኣባይ ደፊእዎ፣ ኣብ ኣፈይ ኣምጺእዎ እቲ ሓዊ። እቲ ሓዊ ኣብ ኣፈይ ምስ ወደቐ ኸኣ ነዲዱ ማለት እዩ። ኩሉ ምስ ነደደ እንታይ ኢሉ? እሱ ኸኣ ኢሉኒ እግዚኣብሔር ከኣ ኣበሳኻ ካባኻ እንታይ ገበርኮ? ኣውጻእኩልካ፣ ኣንጻህኩኻ። ካብቲ ናቱ ቅድስና ክህቦ ከሎ፣ ካብቲ ናቱ ክብሪ ክህቦ ከሎ ንርኢ። እግዚኣብሔር ቅዱስ እዩ። ደሓር ምስ ኣንጽሆ ኸኣ ምስ ወጸ ድማ ሕጂ እግዚኣብሔር እንታይ ኢልዎ? ንመን ክልእኽ? መን ክኸደልና እዩ? ሕጂ ክትከይድ ትኽእል ኢኻ። ድሕሪኡ ዝተነበዮ ትንቢትን ድሕሪኡ ዝመጸሉ መልእኽትን ካብ ምዕራፍ 6 ጀሚርና ስጋዕ ምዕራፍ 66 ብምሉኡ እተነበዮ በዚ ክብሪ እዚ ምስ ተተንከፈ እዩ። እኔኹ ጎይታይ፣ ሕጂ ለኣኸኒ፣ ኣነ ኸይድ ኣለኹ ኢሉ ኢዱ ኣልዒሉ ንጎይታ ለኣኸኒ ኢልዎ። እግዚኣብሔር ዝጥቀመልና መዓስ እዩ ኢልና ክንሓትት ከለና እግዚኣብሔር ቅዱስ ስለ ዝኾነ እግዚኣብሔር ብሓይሊ ክብሩ ዝገልጸሎም መሳርሒ ክንከውን እንተኾይንና ካብ ኣበሳ ክንርሕቕ ይግባኣና እዩ። ስለዚ ኣምላኽ ዝጥቀመሉ ኣቕሓ ክብሪ ከመይ ዝበለ እዩ እንተ ኢልና ብንጽህና ዝመላለስ እዩ። ስለዚ ቤተ ክርስቲያን ብኡ ንብኡ እቲ ንጽህና ከተጥፍእ ምስ ጀመረት፣ ሓሶት ንመንፈስ ቅዱስ ክኸውን ኣብታ ቤተ ክርስቲያን ምስ ጀመረ፣ እግዚኣብሔር ብኡ ንብኡ ኢዱ ኣብታ ማሕበር ሰዲዱ ነቶም ክልተ ሰባት ዝሓሰዉ መንፈስ ቅዱስ ብኡ ንብኡ ፐርጅ ክገብሮም ከሎ፣ ከልግሶም ክኣልዮም ከሎ ኢና ንርኢ። ብርግጽ ፍጹም ሰብ ምሉእ ብምሉእ ጽድቂ ዘለዎ ንኣምላኽ፣ ነቲ ናይ ኣምላኽ ጽድቂ ክዕግብ ዝኽእል ሰብ ኣብዛ ምድሪ እዚኣ ካብ ኣዳም ካብ ተፈጥረ ሓደ ሰብ ከም ዘየለ እቲ ቃል ኣምላኽ ይነግረና እዩ። ኩላና ሓጢኣተኛታት ኢና። ከም ኣማንን ኣገልጋሊ ኣምላኽን ግና መንፈስ ኣምላኽ ብኣና ምእንቲ ባህ ኢልዎ ክዓዪ፣ ካብ ዓመፅን ሓጢኣትን ክንርሕቕ ኩሉ ግዜ እዩ ዘድሊ። ኣማንን ኣገልጋሊ ኣምላኽን ንኣምላኽ ባህ ኢልዎ፣ ኣምላኽ ባህ ኢልዎ ክዓዪ ኣብኡ እንተ ደኣ ኮይኑ፣ ካብ ዓመፅን ሓጢኣትን ክርሕቕ እዩ ዝግባእ። ኣምላኽ ምስ ዓመፅቲ ክሓብር ኣይደልን እዩ። ንኣምላኽ ባህ ዘብል ህይወት ክህልወና፣ ንኣምላኽ ዘሐጉስ እንዳመርመርና ድማ ክንነብር እግዚኣብሔር ይደልየና። ኣምላኽ ዓመፅ ምስ ዘፍቅሩ ዓመፅ ሰባት ሕብረት ኣይገብርን እዩ። ሃዋርያ ጳውሎስ ንጢሞቴዎስ ክጽሕፈሉ ከሎ ከምዚ ኢልዎ ኣሎ። ጢሞቴዎስ ከገልግል ኣብ ኣገልግሎት ተዋፈረሉ፣ ደድሕሪ ጎይታ ምስዓብ ዝጀመረሉ ኣብ ካልኣይ ጢሞቴዎስ ካልኣይ ምዕራፍ ካብ ጥቕሲ 19 ጀሚርና ጥቕሲ 22 ዘሎ እንተ ደኣ ርኢናዮ፣ እቲ ጽኑዕ መሰረት ኣምላኽ ግና ቆይሙ ኣሎ። እዚ ማሕተም እዚ እውን ኣለዎ። እግዚኣብሔር ነቶም ናቱ ዘበሉ ይፈልጦም እዩ። እግዚኣብሔር ናቱ ይፈልጥ፣ ዘኽብርዎ ይፈልጥ፣ ሓጢኣት ዝጸልኡ ይፈልጥ፣ ካብ ዓመፅ ዝርሕቁ ሰባት ይፈልጥ፣ ንዕኡ ዝደልይዎ ሰባት ይፈልጥ እዩ። ኣምላኽ ነቶም ናቱ ይፈልጦም እዩ። ቀጺልና ከነንብቦ ከለና ብዛዕባ ቅድስና እዩ ዝዛረብ። ስም እግዚኣብሔር ዝሰሚ ዘበለ ኩሉ ኸዓ ካብ ዓመፅ ይርሓቕ። ስም እግዚኣብሔር ዝጽውዕ ዘበለ ካብ ዓመፅ ይርሓቕ። ጥቕሲ 20፣ ግናኸ ኣብ ዓቢ ቤት ካብ ዕንጨይትን መሬትን ዝኾነ ኣቑሑ ድማ እምበር ኣቑሑ ወርቅን ብሩርን ጥራይ ኣይኮነን ዝርከብ። ኣብ ሓደ ቤት እንታይ ዓይነት ኣቑሑ ኣሎ? ብዕንጨይቲ ዝተሰርሐ ኣቕሓ ኣሎ፣ ኣቕሓ ኣሎ፣ ብሳዕሪ ዝተሰርሐ ኣቕሓ ኣሎ፣ ብወርቅን ብብሩርን ዝተሰርሐ ኸዓ ኣቕሓ ኣሎ ኢሉ ይዛረብ። ገሊኡ ንኽብረት፣ ገሊኡ ንውርደት ይኸውን። እምበኣርሲ ሓደ እኳ ርእሱ ካብዚኣቶም እንተኣጽረየ ኢሉ፣ ንሱ ኣቕሓ ክብሪ እተቐደሰ፣ ንተግባር በዓል ቤት ከኣ ዝጠቅም፣ ንሰናይ ግብሪ ዘበለ እተዳለወ እዩ ዝኸውን። ስለዚ ኣቕሓ ክብሪ ኣሎ። ኣቕሓ ክብሪ ይግበረና። ኣቕሓ ክብሪ ኣሎ። ንኣምላኽ እተቐደሰ፣ ዓመፅ ዝጸልእ፣ ከም ኣብ ቤት ዘሎ ኣቕሓ ወርቂ ከም ዘሎ፣ ኣቕሓ ዕንጨይቲ፣ ኣቕሓ ሳዕሪ ኸዓ ከም ዘሎ፣ ኣብ ቤት እግዚኣብሔር ኣቕሓ ክብሪ ኣለዉ። ኣሜን። ስለዚ እግዚኣብሔር እቲ ፒዩሪቲ፣ እቲ ንጽህና ክንርኢ ከለና ንጹሃት ሰባት ኣብ ቅድሚ እግዚኣብሔር ኣቕሓ ክብሪ እዮም ዝኾኑ። ኣሜን። ክብሪ እግዚኣብሔር ዝግለጸሎም ሰባት እዮም ዝኾኑ። ኣሜን። እቲ ኣቕሓ ክብሪ ንኣምላኽ እተቐደሰ፣ ንበዓል ቤት እተቐደሰ፣ ዝጠቅም፣ ሰናይ ግብሪ ዘበለ እተዳለወ እዩ ዝኸውን። ስለዚ ጢሞቴዎስ ኢሎ፣ ኣቕሓ ክብሪ ምእንቲ ክትከውን ካብ ትምኒት ጉብዝና ህደም። ምስቶም ንጹህ ልቢ፣ ብንጹህ ልቢ ንእግዚኣብሔር ዝጽውዕዎ ኸዓ ኣሰር ጽድቅን እምነትን ፍቕርን ሰላምን ስዓብ ኢሉ። ኣሜን። ስለዚ ብግሊ ደረጃ ይኹን ብማሕበር ደረጃ purity is very, very important። ኣብ ቤተ ክርስቲያን ቅድስና ኣገዳሲ እዩ። ዘይምቕዳስ ዓመፃ ክብሪ እግዚኣብሔር የልግስ እዩ። ክብሪ እግዚኣብሔር ክዓርፍ፣ ዓሪፉ ሃዲኡ ክነብር፣ ስርሑ ክሰርሕ እንድሕር ኮይኑስ ቤተ ክርስቲያን ዓመፅ ክትርሕቕ፣ ዓመፅ ክትጸልእ ኣለዋ። ካብ ዓመፅ ክትርሕቕ ኣለዋ። ዓመፃ ምጽላእ፣ ጽድቂ ምፍታው ኣዝዩ ኣገዳሲ ነገር እዩ። ቃል ኣምላኽ ኣብ ዕብራውያን ምዕራፍ 1 ጥቕሲ 9 ካብ ዳዊት ጠቒሱ ክዛረብ ከሎ፣ "ጽድቂ ፈተኻ፣ ዓመፃ ኸዓ ጸላእካ። ጽድቂ ፈተኻ፣ ዓመፃ ኸዓ እንታይ? ጸላእካ። ስለዚ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀብኣካ" እዩ ዝብል። ስለዚ ሓለፋ ብጾትካ ብዘይቲ ሓጎስ ክትቅባእ ዶ ትደሊ ኢኻ? ዘይቲ ሓጎስ ክፈሰካ ዶ ትደሊ ኢኻ? ቅብኣት እግዚኣብሔር ክዓዝዝ ኣብቲ ህይወትካ ክበዝሕ ዶ ትደሊ ኢኻ? ጽድቂ ፈቶኻ፣ ዓመፃኻ ጸላእኻ። እቶም ዓመፃ ዝጸልኡ ጽድቂ ዝፈትዎ ጸጋ ይበዝሓሎም እዩ፣ ቅብኣት ይበዝሓሎም እዩ፣ ኣሜን። ሓጎስ እግዚኣብሔር ይበዝሓሎም እዩ፣ ኣሜን። ሓይሊ እግዚኣብሔር ኣብኦም ይበዝሕ እዩ። ኣሜን። ከምቲ ኣብ ቅድሚ ኩላህና ጉድ ዝኾነ ዝጸረየን ዝተወልወለን ሰይፊ ዕላምኡ ንምውቃዕ እተዳለወ ዝኾነ፣ ተወልወለን ጽቡቕ ገይሩ እተታሕዘ ሰይፍን ንምውቃዕ ንምህራም እተዳለወ እዩ። ዝመረተን ዝተበላሸወን ሰይፊ ግና መኪትካ እተድምዓሉ ሰይፊ ይኮነን። ስለዚ ከምኡ ድማ ንጽህና ኣገልጋሊ ንዕውት ኣገልግሎት ወንጌል ኣገዳሲ ከም ዝኾነ ነቕርበሉ። ማሕበር ኣምላኽ ነታ ብሓጢኣትን ክፍኣትን እተበላሸወት ዝጸልመተት ዓለም ብርሃንን ጨውን ክትከውን እንተኾይና ንጽህናኣ ዝሓለወት መቐረታ ዘየጥፈአት ክትከውን ይግባእ። ማሕበር ኣምላኽ ጽድቂ ኣምላኽ ናብ ዓለም እተንጸባርቕ መሳርሒት ናይ ኣምላኽ እያ። እዚ እግዚኣብሔር ጽድቁ ብመንገር እዩ፣ ጽድቂ ካብ ኢየሩሳሌም እዩ ዝወፅእ ኢሉ ኣሎ። እግዚኣብሔር ሕጊ ካበይ ዝወፅእ ኢልዎ? ካብ ኢየሩሳሌም ሕጊ ይወፅእ፣ ካብ ጽዮን ሕጊ ይወፅእ፣ ካብ ጽዮን ጽድቂ ይወፅእ። ህይወት ዝህብ ውሕጅ ካብታ መቕደስ እዩ ዝወፅእ ኢሉ ኣሎ። ካብ ኢየሩሳሌም። ንምንታይ? ንእስራኤል ክሓርዮ ከሎ፣ ንኣብርሃም ክጽውዖ ከሎ፣ ንኹሉ ዓለም ብርሃን ምእንቲ ክኸውን እዩ። እግዚኣብሔር ኣበይ ኣሎ ተባሂሉ ክሕተት ከሎስ ብርሃን እግዚኣብሔር፣ ጽድቂ እግዚኣብሔር፣ እስራኤል ንብዘላ ዓለም ብርሃን ክትከውን እያ ተጸዊዓ። ንእስራኤል ክፈልዮ ከሎ ንስኻሲ ጥዑይ ስለ ዝኾንካ ካብ ካልኦት ዝበለጸ ነገር ስለ ዘለካ ኣይኮንኩን ጸዊዐካ እዩ። እቶም ካልኦት ኣዝዮም ስለ ዝተበላሸውስ ንዓኣቶም ጽድቂ ምእንቲ ጽድቀይ ከተርእዮም፣ ብርሃነይ ምእንቲ ከተርእዮም እየ ጸዊዐካ እዩ እስራኤል። እስራኤል ግና ጎዲላ ከዓ ተረኺባ ማለት እዩ። ጎዲላ ምስ ተረኽበት እታ መሬት ሂበኩም ሲ ክትሰርሕዋ ስለ ዘይከኣልኩም እንታይ ኢሉ? እታ መሬት ኣሕዲገ ናብ ካልኦት ክዓዩ ዝኽእሉ እንታይ ክገብራ እየ? ክህባ እየ። መንግስቲ ንዓኹም ሂበኩም፣ እታ መንግስቲ ግና እንታይ ኣይገበርኩምላን? ኣይተጠቐምኩምላን። ከምታ እታ መንግስቲ ትእዝዞ ነገር ኣይኮንኩምን። ሕጂ እታ መንግስቲ ከዓ ካባኹም ክወስዳ እየ ኢሉ እግዚኣብሔር። ጎይታ የሱስ ክመጽእ ከሎ መንግስቲ ካብ እስራኤል ወሲዱ ነህዛብ ይህብዎ። ንዓና ይህብ። ቤተ ክርስቲያን መጸ ማለት እዩ። ስለዚ እቲ ሚሽን ንእስራኤል ሂብዎም ዝነበረ ሚሽን ሕጂ ንቤተ ክርስቲያን ሂብዎ ኣሎ። እስራኤል ካብ ጽዮን ጽድቂ፣ ካብ ጽዮን ብርሃን እግዚኣብሔር፣ ካብ ጽዮን ዝውሕዝ ህይወት ዝህብ፣ ካብ ጽዮን ካብ እስራኤል እቲ ሕጊ ኣምላኽ ክውሕዝ እግዚኣብሔር ዝመደቦ መደቡ፣ እቲ ቀዳማይ መደቡ፣ እቲ ዲስፐንሴሽን ንሱ ነይሩ ስለ ዘይኮነ፣ ስለ ዘይሰለጠ፣ እግዚኣብሔር ሕጂ ቤተ ክርስቲያን ብደም ክርስቶስ ዝተዓደጉ ካህናት፣ ኣሜን። ናይ ጽድቂ ልኡኻት፣ ኣሜን። ናይ ህይወት ልኡኻት ገይሩ ንቤተ ክርስቲያን እንታይ ገይርዋ? ደው ኣቢልዋ ኣሎ። ቤተ ክርስቲያን ሕጂ እቲ ሻይኒንግ ግሎሪ ናይ ኣምላኽ፣ እቲ ጽድቂ ናይ ኣምላኽ ከም ጨውን ከም ብርሃንን ኮይና ናብ ዓለም ከተንጸባርቆ ተጸዊዓ ኣላ። ስለዚ ንብርሃና ዘደብዝዝ ዘበለ ኩሉ ርስሓት ከተርሕቕ ከተጽሪ ይግባእ እዩ። ፒዩሪቲ የድሊ እዩ ማለት እዩ። ምስ ኩሉ እናተሓዋወሰት ክትከይድ ኣይትኽእልን እያ። እግዚኣብሔር ክብሩ ክገልጽ ከሎስ እንታይ ዝብል ነይሩ? "ጽባሕ ክብረይ ኣብ ማእከልኩም ክገልጽ እየ እሞ ተቐደሱ።" ኩሉ ክዳውንቶም ይሓጽቡ፣ ጓሓፎም ይጉሕፉ፣ የጽርዩ፣ ብኩሉ ነገር ርኽሰት ዘበለ ካብ ህይወቶም የውፅኡ እሞ እግዚኣብሔር ከዓ ክብሩ ንጽብሒቱ ክገልጽ ከሎ ኢና ንርኢ ኣብ እስራኤል ክንርኢ ከለና። ምኽንያቱ ምስ ዘይተቐደሰ ክነብር እግዚኣብሔር ኣይክእልን እዩ። ቅድም ደሙ እዩ ዝሰድድ ማለት እዩ። ወዲ ኣምላኽ የሱስ ክርስቶስ ደሙ ገይሩ ምስ ሓጸበና፣ መንፈስ ቅዱስ ምስ ቀደሰና፣ ማሕደር መንፈስ ቅዱስ ንኸውን ምስ ተቐደስና፣ መንፈስ ቅዱስ ምስ ሓጸበና፣ ኣበሳና ምስ ኣጽረየ፣ ኣበሳና ምስ ተዓረቐና እዩ መንፈስ ቅዱስ ኣባና ዝሓድር። ምኽንያቱ መንፈስ ቅዱስ ኣብ ጽድቂ ቦታ እዩ ዝነብር። ጽድቂ ኣምላኽ ዝለበስና ስለ ዝኾንና እዩ መንፈስ እግዚኣብሔር ኣባና ዝነብር። ስለዚ እቲ ጽድቂ ኣምላኽ ዝለበስናዮ ንዕኡ ሒዝና ከዓ ክንከይድ እዩ ዝደልየና እግዚኣብሔር። ስለዚ ጽድቅና ዘደብዝዝ፣ ብርሃንና ዘደብዝዝ፣ ርስሓት ዝመስል ንኹሉ ንዕኡ ከነርሕቆ ብሓይሊ ኣምላኽ ተኣዚዝና ኣለና። በዚ ምኽንያት እዩ ኣብታ በኹሪ ማሕበር ሃዋርያት ጎይታ መንፈስ ቅዱስ ዘሕምምን ሰመርመር ዘብልን መቕጻዕቲ ኣብ ልዕሊ ሃናንያን ሰጲራን ክወስድ ዝተገደደ። መቕጻዕቲ ጎይታኣ ነታ ማሕበር ንጽህናኣን ቅድስናኣን ክትሕሉ፣ ካብ ሓጢኣትን ርኽሰትን ክትወጽእ፣ ፍርሃት እግዚኣብሔር ኣብኣ ክህሉ። እቲ ዕላምኡ ከምኡ ከም ዝኾነ ንዕኡ ዓሊሙ ኸኣ እዩ ገይርዎ። ሓጢኣት ኣብ ውሽጢ ማሕበር እናሳዕረረ ከይከይድ እሞ፣ እታ ማሕበር ጽድቂ ኣምላኽ ንምርኣይ ሓይሊ ዘይብላ ድኽምቲ ምእንቲ ከይትኸውን፣ ብዘጽሪ መቕጻዕቲ ክትሓልፍ ናይ ግዲ እዩ ነይሩ። ስቕ ኢሉ ርእይዎም ነይሩ እንተዝኸውን፣ ሓይሊ ስለ ዘይብላ፣ ኣብቲ ቀዳማይ ሰንችሪ ኣብኡ እንታይ ምኾነት ነይራ መስለኩም? ከምቲ ንእስራኤል ዝሓደጎም ሓደጋ ምሞተት ነይራ። ምሞተት። ድሕሪ ሃናንያን ሰጲራን ዝተገልጸ ሓይሊ መወዳእታ ይብሉን። ቅብኣት እግዚኣብሔር ፈሲሱ እዩ። ኣብታ ቀዳመይቲ ማሕበር ድሕሪ ሃናንያን ሰጲራን ዝወረደ ፍርሃት ኣምላኽ፣ ዝወረደ ቅድስና ኣምላኽ፣ ዝወረደ ሓይሊ ኣምላኽ ፍሉይ እዩ። ካብቲ ቀዳማይ ዝነበረ ዝዓዘዘ እዩ። ጸሎት ናይ ሃዋርያት ሽዑ ተመሊሱ እዩ። ሃዋርያት ኣብ 4ይ ምዕራፍ ኣንቢብናዮ ኣለና። ክጽልዩ ከለዉ፣ "ኦ ጎይታ፣ ናብ ምፍርርሆም እንታይ ግበር? ርአ፣ ብስምቲ ቅዱስ ወድኻ ኣብ ማእከልና ምሕዋይ ሕሙማትን ትምህርትን ተኣምራትን ክኸውን ከኣ ኢድካ ዘርግሕ። ንባሮትካ ድማ ነቲ ናትካ ሓቂ ክነግሩ ምእንቲ ክኽእሉስ ትብዓት ሃቦም።" ስለዚ ድሕሪ እዛ 5ይ ምዕራፍ ምስ ረኣናያ ተኣምራት ናይ እግዚኣብሔር ብድሕሪኡ ዝኾነ ከምቲ ዘንበብናዮ ኣብ ኣደባባይ እቲ ሂሊንግ ሚኒስትሪ ኣብ ኣደባባይ ከም ዝወፀ ኣብኡ ይነግረና። ኣብ ኣደባባያት ካብ ሓንቲ ከተማ ካብ ኢየሩሳሌም ጥራይ ዘይኮነ ኣብ ዙርያ ዝነበረ ከተማታት ብሙሉአን ብቓሬዛን ብዓራትን ስንኩላትን ሓንካሳትን ተኣኪቦም ንኹላቶም ድማ ኣሕወይዎም ይብለና። ፍሉይ ዝኾነ ተኣምራት ከም ዝኾነ ብድሕሪ እቲ ንጽህና ኢና ንርኢ። ጎይታናን መድሓኒናን የሱስ ክርስቶስ "ሆሳና፣ ሆሳና፣ ሆሳና፣ ረሓሰና ብስም እግዚኣብሔር ዝመጽእ ብሩኽ እዩ" እናተባህለ እናተዘመረሉ ናብ ኢየሩሳሌም ናብ ቤት መቕደስ ምስ ኣተወ፣ እታ ቤት መቕደስ በዓቲ ጓሓላሉ ኮይና ጸኒሓቶ። ልኩርማጅ ገይሩ ድማ መጀመርያ "ቅንኣት ቤትካ በልዓኒ" ስለ ዝብል እቲ ቃል ኣምላኽ ንዕኡ ምእንቲ ክፍጽሞ ሲ ኩርማጅ ኣልዒሉ ንሰደቓ ሸረፍቲ ደንኪሉ ነተን ርግቢ ኣውፂኡ ነተን ኣባጊዕን ሓን ኣብ መቕደስ እትዮሞን ዝነበሩ እናገረፈ ኣውፂዎም። እናገረፈ "ቤተይ ቤት ጸሎት ይስመ፣ ንስኻትኩም ግና ንቤተይ በዓቲ ጓሓላሉት ጌርኩሞ" ኢሉ ተዛሪቡ። ድሕሪኡ ኩሉ ጽርዩ ምስ ወፀ ዝፍወሱ ክፍውስ ይጀምር። ጎባጥ ዝነበረ ቅኒዕዎ፣ ሓንካስ ዝነበረ ዝሊልዎ፣ ዕዉር ዝነበረ ኣርእይዎ፣ ንኹሉ ሕማምና ጾሮ ዝብል እቲ ትንቢት ምእንቲ ክፍጸም ሲ ንሱ ዘየሕወየ ሕሙም ኣይነበረን። ነቲ ቅድሚ ምሕዋይ ምጅማሩ ግን እታ ቤት መቕደስ እንታይ ክገብራ ነይርዎ? ከጽርያ ነይርዎ። ከጽርያ ነይርዎ። ሓንሳ ሓንሳ እቲ ጸጋ ዝብል ንእግዚኣብሔር ኣበይ ከም ዘውረድናዮ ኣብ ዘመን እዚ ጸጋ ፍሪደም ነጻ ኢና፣ ነጻ ኢና፣ ነጻ ኢና ምስ በልና ነቲ ቅድስና እግዚኣብሔር፣ ነቲ ሓይሊ እግዚኣብሔር፣ ነቲ ምጽላእ ሓጢኣት ደሓን እዩ ኣብ ዝብል ኢትስ ኦኬ ኣብ ዝብል ዓይነት ንኸይድ ዘለና ኢና ንመስል። እግዚኣብሔር ይሰውረና። ፍርሃት እግዚኣብሔር ልብና ይብላ እዩ። ዓመፃን ንጸልእ ጽድቂ ነፍቅር ሰባት ይግበረና። ኣሜን። ሽዑ ኸዓ ሓይሊ እግዚኣብሔር ክመጽእ እዩ። ናይ ቤተ ክርስቲያን ምድካም ሕጂ ዊክ እናኾነት ከምቲ ናይ ሃዋርያት ሓይሊ ዘይብላ እናጠፈት፣ እናጠፈት፣ እናጠፈት ኣብ ኤውሮጳ እንተኸድና ዝነበረ ሓይልታት ኩሉ ደኺሙ ቤተ ክርስቲያን ሙዚየም ኮይኑ መናፈሲ ቦታ ኮይኑ ሰባት መጺኦም ርእይዎ። ኣብዚ ዓዲ እውን እኒሄ እዚ ሕጂ ዘለናዮ ማሕበር እዚ ረእይዎ ኢኹም። ኣብ 1926፣ 1926 ዓመተ ምህረት ኣብዚ ዝነበረ ሪቫይቫል ሓደ ሰብኣይ ኣረጊት ሰብኣይ መጺኡ ሂብኒ ኣሎ፣ መጋዝን መጽሓፍ ሂብኒ ኣሎ። እንታይ ከም ዝነበረ እቲ ሪቫይቫል ኣብ ዳውንታውን ሴንት ፖል ከመይ ከም ዝጀመረ ኣብኡ ነታ ቤተ ክርስቲያን ካብቲ ምሒር ምንቕቓሕን ሓይልን ሪቮሉሽን ስለ ዝነበረ ገለ ሰባት ስለ ዝቐንኡ ነቲ ቤተ ክርስቲያን ሓውዮም እትዮምሉ ዳውንታውን ሴንት ፖል ኣንዲዶሞ ሓመቖሽቲ ገይሮማ። ገለ ገለ ተረፍ ኣብዚ ቤት መቕደስ ኣብዚ ንሃና ነምልኸሉ ሆል እንተ ደኣ ሪኢኹም ኣብ ድሕሪት ዘላ ጣውላ እንተ ሪኢኹማ ከምዚ ኢላ ዓባይ ጣውላ ረዛን ጣውላ ኣላ። ንሳ ካብ ሴንት ፖል ኣብቲ ሪቫይቫል ዝነበረ ጣውላ እያ እታ ብድሕሪት ዘላ። ሓይሊ። ሓይሊ እግዚኣብሔር እናተገልጸ፣ ሰብ ናብ ቤተ ክርስቲያን እናወሓዘ ከሎ ዝጥቀሙላ ዝነበሩ ድራር ጎይታ እያ ኣብኡ ዘላ። ንመዘከርታ ይግበርዎ ዝብል ጽሑፍ ኣለዋ። መጺኡ ክነግረኒ ከሎ ብጣዕሚ ኣብ ምንታይ ከም ዘለና ኣይፈለጥኩን። ኣበይናይ ገዛ ኢና ኣቲና ዘለና? ሰባት እዚስ ከመይ ዝመሰለ ብዙሕ ሓይልታት ኣምላኽ ዝግለጸሉ ዝነበረ፣ ንሱ ምስ ነደደ ናብዚኦም መጺኦም። ኣብዚ ቦታ እዚ ሓይሊ እግዚኣብሔር ይግለጽ ነይሩ። ቀጥቀጥ እናበለት ሓንቲ ኣረጊት ሰበይቲ ሓደ መዓልቲ መጺኣኒ፣ ኣብ ኦፊስ ኮፍ ኢለ ከለኹ መጺኣ፣ ኣነ ትፈልጠኒ እንትኸውን ግን ክሓልፍ ከለኹስ ገለ ተዘኪርንስ መጺአ ክሪኦ። ኣብዚ ማይ ተጠሚቐ ጎይታ ተቐቢለ እሞ ከመይ ከም ዘሎ እዚ ቤተ ክርስቲያን ክሪኦስ ተዙረኒ ዶ ኢላኒ። ኣዚረ ኣብዚ ቶረ ኣቢለያ። ኣብዚ ጎይታ ተቐቢለ ኢላኒ። ሺ ፕሮባብሊ ኣብ ጓል 80ን ገለን ዓመት ትኸውን እያ እታ ሰበይቲ ዝመጽኣት። ሓይሊ እግዚኣብሔር ነይሩ እዩ። ሓይሊ ኣምላኽ ሰርሕ ነይሩ። ኣብ ኣሜሪካ 1904 ጀሚርካ ስጋዕ 1950s። ደሓር ግን ዲክላይን እናኾነ ኸይዱ። ሕጂ ግና እቲ ፔስ እንተ ደኣ ርኢናዮ፣ 80 ካብ ሚእቲ ካብ ቤተ ክርስቲያን ጠፊኦም፣ 15 ካብ ሚእቲ እዮም ኣብ ቤተ ክርስቲያን ዝሳተፉ ዘለዉ። ንምንታይ? ንምንታይ ሓይላ ሞይቱ? የሱስ ብሓይሊ መውት እዩ። የሱስ ኣባይ ብርቱዕ እዩ። ኣሜን። ከምኡ ዶ ኣይኮንናን ንብል? የሱስ ኣባይ ድኹም ኣይኮነን። ኣብኣታቶም ግን ድኹም እናኾነ ኸይዱ። ከመይ? ጽድቂ ኣየፍቀሩን፣ ዓመጻ ኣይጸልኡን። ዓመጻ ጸላእካ፣ ጽድቂ ኣፍቀርካ፣ እግዚኣብሔር ኣምላኽካ ድማ ብዘይቲ ሓጎስ ቀብኣካ። ቅብኣት ናይ ኣምላኽ ክመጽእ እንተኾይኑ፣ ጽድቂ ኣምላኽ፣ ቅድስና ንማሕበር ኣገዳሲ እዩ። ስለዚ ኩሉ ግዜ ማሕበር ካብ ሓጢኣት ክትርሕቕ፣ ብቕድስና ክትነብር። ስለዚ እግዚኣብሔር ንሃናንያን ሰጲራን ክቐትሎም ተገደደ፣ ኣብቲ ቀዳመይቲ እታ ማሕበር ምእንቲ ከይትጠፍእ። መቕጻዕቲ ጎይታ ነታ ማሕበር ንጽህናኣን ቅድስናኣን ክትሕሉ፣ ብሓጢኣት ዘይረኸሰት፣ ፍርሃት ኣምላኽ ዝዓዘዘላ ማሕበር ክትከውን ገይርዋ እዩ። ሓጢኣት ኣብ ውሽጢ ማሕበር እናሳዕረረ ከይከይድ እሞ፣ እታ ማሕበር ጽድቂ ኣምላኽ ንምርኣይ ሓይሊ ዘይብላ ድኽምቲ ምእንቲ ከይትኸውን ብዘጽሪ መቕጻዕቲ ክትሓልፍ ገይርዋ። ሓደ ካብቲ ናይ መቕጻዕቲ ጥቕሚ ድማ ቅድስና እግዚኣብሔር፣ ክብሪ እግዚኣብሔር ኣብ ህዝቡ ንምዕቃብ እዩ እግዚኣብሔር ዝቐጽዕ። ኩሉ ግዜ ምሕረት ምስ ፍርዲ እዩ ዝኸይድ። ምሕረት ምስ ምንታይ ይኸይድ? ምስ ፍርዲ። ፍርዲ እንድሕር ዘይፈሊጥካ ምሕረት ኣይርድኣካን፣ ምሕረት የለን። ምሕረትን ጸጋን ፍልልየን ነጊረኩም ኣለኹ ቅድሚ ሕጂ። ምሕረት እንታይ እያ ትብል? ይግባኣካ ነይሩ ትብል። ጸጋ ኸ እንታይ ትብል? ኣይግባኣካን እዩ። ምሕረት እንታይ ትብል? ብሰሪ ኣበሳኻ ሞት ይግባኣካ፣ ብሰሪ ሓጢኣትካ ሲኦል ይግባኣካ፣ ብሰሪ ሓጢኣትካ ኩነኔ ይግባኣካ፣ ግናኸ ትብል፣ ምሕረካ ኣለኹ፣ ሓድጎ ኣለኹ። ስለዚ ፍርድን ምሕረትን ብሓንሳእ፣ ፍርድን ጽድቅን ብሓንሳእ እዩ ዝኸይድ። ጸጋ ኸኣ እንታይ ትብል? ኣይግባኣካን እዩ። ህይወት ኣይግባኣካን ንዓኻ። ምስ ክርስቶስ ኣብ የማን ኣምላኽ ምቕማጥ ኣይግባኣካን እዩ። ግናኸ ትብል፣ ብኸምኡ እንታይ ይገብር ኣሎ? ጸጋ ኣለኹ ትብል ጸጋ። ስለዚ ጸጋ ምስ ጽድቂ ብሓንሳእ ዝኸይድ፣ ምሕረት ምስ ጽድቂ ምስ ፍርዲ ብሓንሳእ ዝኸይድ ምዃኑ ነስተውዕለሉ። ኩሉ ግዜ ምሕረት ምስ ፍርዲ እዩ ዝኸይድ። ፍቕሪ ኸኣ ምስ ምንታይ ትኸይድ? ምስ ሓቂ። ሓቅን ፍቕርን ብሓንሳእ እዩ ዝኸይድ። ሓቂ እንተዘየላ ፍቕሪ የላ። ኩሉ ፌክ እዩ ዝኸውን ማለት። ሓቂ ዶ? ፌክ። ንፍቕሪ ብሓቂ እንታይ፣ ንሓቂ ብምንታይ ኢና ነገርና እዩ ዝብል? ንሓቂ ብምንታይ? ብፍቕሪ። ሓቂ ንበይና እንተኾይና ኸኣ ትቐትለካ እያ። ሓቅን ፍቕርን ተሳንየን ይኸዳ። ምሕረትን ጽድቅን ፍርድን ብሓንሳእ ይኸይድ። ስለዚ በበይኑ ይከይድን እዩ። ብሓደ ተቋራኒ እዩ ዝኸይድ። ጸጋ እግዚኣብሔር፣ ምሕረት እግዚኣብሔር ተደሊናስ ፍርዲ እግዚኣብሔር ክርዳእና ክእል ኣለዎ። ጽድቂ እግዚኣብሔር ክርዳእና ክእል ኣለዎ። እቲ ስታንዳርድ ክርዳእና ክእል ኣለዎ። ከም ሃናንያን ሰጲራን እግዚኣብሔር ምቕታል ተዝጅምር ኣብ ማእከልና ገለ እኳ ኣይምተረፈና፣ ገለ እኳ ኣይምተረፈና። ምሕረቱ ግና ብሩኽ እዩ ኣምላኽ፣ ብዙሕ እዩ ምሕረቱ። ጸግኡ ግና የንብረና ኣሎ። ንምሕረቱን ንጸግኡን ተሓጒስና ተቐቢልናዮ ከነምልኾ እንተኾይንና ፍርዱ ኸዓ ክርዳኣና ይኽእል ኣሎ። እዘን ምሕረት ንበይና እንተኾይና፣ ጸጋ ንበይና እንተኾይና፣ ብዘይ ጽድቂ ካብ ልምዓተን ጥፍኣተን እዩ ዝበዝሕ። ግዜ ጸጋ እናበልካ ኩሉ ክግበር ይከኣል እዩ። ግዜ ጸጋ ንሓርነትኩም ሲ እንታይ ኣይትግበሮ? መመሳመሲ ኣይትግበሮ። ንሓርነትኩም እንታይ ኣይትግበሮ? ንኻልእ ኣይትጠቐሙሉ። ሓርነትኩም ሲ ንጽድቂ ኣምላኽ። ስለዚ ጸጋ እናበልካ፣ ስለዚ ክልቲኡ ብሓንሳእ ከም ዝኸይድ፣ እግዚኣብሔር ጻድቕ ምዃኑን መሓሪ ምዃኑን ክልቲኡ ብሓንሳእ ከም ዝኸይድ ንሓዞ። ቃል ኣምላኽ ክነግረና ከሎ ምሳሌ እንታይ ከም ዝበለ ንርኣዮ። ምሳሌ 27 ጥቕሲ 6። ፈታዊኻ ከመይ ዝበለ እዩ? ፈታዊየይ ትብሎ። ጸላእየይ ትብሎ ኸ ከመይ ዝበለ እዩ? ኣብኡ ተጻሒፉ ዘሎ እንተ ደኣ ኣንቢብናዮ እንታይ እዩ ዝብል? ናይ ፈታዊ ምቑሳል እሙን እዩ ይብል። ጸላኢ ግና ኣብዚሑ ይስዕም። ጸላኢ እንታይ ይገብር? ኣብዚሑ። ዋ፣ ጸላኢ ዳስ ኣብዚሑ ይስዕም እያ ትብል ዘላ። ጸላኢ ዳ እንታይ ኣብዚሑ ክስዕም ዳ? ከመይ ኢላ እያ እዛ ነገር እዚኣ? ጸላኢ እንታይ እዩ ዝገብር? ዋ፣ ይዋቓዕ፣ ይዳፋእ እምበር ከጥፍኣካ እዩ ዝደሊ። ኣብዚ ግና ክነግረና ከሎ ጸላኢስ ኣጥቢቑ ይስዕመካ፣ ዝፈትወካ ይስዕመካ። እንታይ ይብል ከም ዘሎ ቀሪብና እንድሕር ርኢናዮ፣ ናይ ፈታዊ ምቑሳል እሙን እዩ ክብል ከሎ፣ ፈታዊስ ክትጋገ ከለኻ እንታይ ኣይገብረካን እዩ? ስቕ ኢሉ ኣይርእየካን። እናጠፋእካ ከለኻ ስቕ ኢሉ ኣይርእየካን። ናይ ጻድቕ ዘለፋስ ከም ዘይቲ ኣብ ርእሲ እዩ ኢልዎ ኣሎ። ጻድቕ ይዝለፈኒ። ንሱ እንታይ? ዘይቲ ርእሲ እዩ። ዘለፋ ኣይጥዕምን እዩ። ኣብ ሽማግለታት ደሊናካ ኣለና እንተ ኢልናዮ ሓደ ሰብ እንታይ እዩ ዝብል? እንታይ ደኣ ገይረ? እንታይ ደኣ ተረኺብኒ? እንታይ ኢለ? እንታይ ኢለ? ዋ፣ ደሎ ከነዛርበካ ደሊና ኣለና። እሞ እንታይ እዩ እስኪ ንገሩኒ፣ ዋ። እንታይ ደኣ ገይረ? ኣይጥዕምን እዩ ዘለፋ። ዘለፋ ግን እንታይ ይፈሪ እዩ? ናይ ፍረ ጽድቂ ይፈሪ እዩ። ዝዘልፈካ ዝፈትወካ እዩ እዩ ዝብለና ዘሎ። ዝምህረካ፣ ተጋጊኻ ኣለኻ እሞ ተመለስ ዝብለካ ፈታዊኻ እዩ። እናጸደፍካ ዘጣቕዓልካ ግን ፈታዊኻ ኣይኮነን። ሰይጣን እዩ ከምኡ ዝገብር። እናጽደፈካ፣ እናጽደፈካ፣ ኣጆኻ፣ ኣጆኻ፣ ጽቡቕ ኣለኻ ብለካ፣ ምስ ጸደፍካ ኸዓ ስሕቐካ። ስለዚ ናይ ፈታዊ ምቑሳል እሙን እዩ። ጸላኢ ግን ኣብዚሑ እዩ ዝስዕም። ኣብ ዕብራውያን ምዕራፍ 12 ካብ 1 ክሳብ 5 እግዚኣብሔር ነቲ ዘፍቅሮ ውላዱ ከም ዝቐጽዖ ኣብኡ ተዛሪብና ኣሎ። ንምንታይ ከም ዝቐጽዖ ክነግረና ከሎ ኸዓ ካብ ቅድስንኡ ምእንቲ ከማቕሎ እዩ ይብለና። ኣብቲ ናቱ ጽድቂ ምእንቲ ከማቕሎ። ስለዚ ሓጢኣትን በደልን ብኣግባብ ብግዚኡ እንተዘይተቐጺዑ ወይ እንተዘይቀኒዑ ዳሕራዩ ጥፍኣት እዩ ዘስዕብ። ሓድሽ ኪዳን ናይ ጸጋ ዘመን እዩ ክንብል ከለና ሕግን ስርዓትን ተሪፉ እዩ ማለት ከም ዘይኮነ ከነቕልበሉ ይግባእ። ናይ ጸጋ ዘመን ማለት ሕጊ የለን፣ ስርዓት የለን ማለት ኣይኮነን። ኣምላኽና ኣምላኽ እንታይ እዩ? ኣምላኽ ስርዓት ድዩ? Law and order ናይ ኣምላኽ እዩ። ዝርግርግ ናይ ሰይጣን እዩ። ኣምላኽና ኣምላኽ ሰላም እዩ ይብል። ኣምላኽና ኣምላኽ ስርዓት እዩ። ኣምላኽና ኦርደር ኣለዎ። ኣምላኽ ኦርደር ከም ዘለዎ፣ ስርዓት ከም ዘለዎ ተፈጥሮ ኩሉ ይነግረና። ጸሓይ ኦርደር ምስ ገበረላ፣ መገዲ ምስ ሓንጸጸላ፣ ሓደ መዓልቲ ካብ መገዳ ወጺኣ ኣይትፈልጥን እያ። ተኣዚዛ በቲ ኣምላኽ ዝበላ ትኸይድ። ምድሪ እንታይ ኢልዋ? ኣብ ጸሓይ ዙሪ ኢሉ መስመር ምስ ገበረላ፣ ካብታ ዝተኸለላ ነሽሓት ዓመታት ካብ መስመራ ከይወጸት እንታይ ትገብር ኣላ? መዓልትን ለይትን ይኸውን፣ ክረምትን ሓጋይን ይኸውን፣ ከምታ ዝኣዘዛ ጌራ ትኸይድ ኣላ። ወርሒ ኣብ ዙርያ መሬት ዙሪ ምስ በላ፣ ወርሒ ኣብ መሬት እንታይ ትገብር? ትዘውር። ሓደ መዓልቲ ተባኢሰን ኣይፈልጣን እየን። እታ መሬት ኣብ ናይ ወርሒ መዞሪ ክኸይድ እየ፣ ክንደይ መዓልቲ ኣብዚ መዞሪ ክዘውር እየ ኢላ መስመራ ስሒታ ኸይዳ ኣይትፈልጥን እያ። ወርሒ ኸዓ ኣብ ናይ መሬት ክኸይድ እየ፣ ወይ ፀሓይ ድማ ክንደይ መዓልቲ ስኻትክን እናዞርክን ተኸኽ ከተብላኒ ኣነ ክዞረክን እየ ኢላ ቦታኣ ገዲፋ ኣብ ናይ መሬት ዙርያ ኣይትኸይድን እያ። ኩለን ብምሉእ ተፈጥሮ እንተርኢናዮ ንኣምላኽ ተኣዚዙ በቲ መስርሑ ይኸይድ። ኩሉ ፍጥረት ይእዘዞ። ከምቲ ዝኣዘዞ ኦርደር ከዓ ሒዙ። ኣምላኽና ኣምላኽ ኦርደር እዩ። ኣምላኽና ኣምላኽ ስርዓት እዩ። ኣምላኽና ኣምላኽ ዝርግርግ ኣይኮነን። ኣብ ዘፍጥረት ምዕራፍ 1 ኣምላኽ ብመጀመርያ ሰማይን ምድርን ፈጠረ ምስ በለ፣ ድሕሪኡ ከዓ ምድሪ ከዓ በረኻን ጥራያን ነበረትን ክብሉ ከሎ፣ ኣምላኽ በረኻን ጥራይን ኣይፈጠረን ይብሉ እቶም ተምሃሮ መጽሓፍ ቅዱስ። ኣብ መንጎ ጥቕሲ 1ን ኣብ መንጎ ጥቕሲ 2ን ዝኾነ ከያስ ከም ዘሎ እዮም ዝዛረቡ። ዝኾነ ገለ ነገር ተፈጥረ ኣሎ፣ ነቲ ጽቡቕ ናይ ኣምላኽ ዘዛብዐ በረኻን ጥራያን ዝገብር ነገር ከም ዝኾነ እዮም ዝዛረቡ። ብዛዕባኡ ክዛረቡ ከሎ ሰይጣን መበገሲኡ መዓስ ከም ዝኾነ ኣይንፈልጥን ኢና። ኣብዛ ግዜ እዚኣ ከም ሰይጣን እቲ መልኣኽ ምዃኑ ሓዲጉ ብትዕቢት ተነፊሑ ካብ ዝፋኑ ዝወደቐላ ግዜ ከም ዝኾነት ገይሮም ይዛረቡ። ናቱ ምውዳቕ እዩ። ንበረኻ ንምድሪ እንታይ ገይርዋ? በረኻን ጥራያን ገይርዋ። እግዚኣብሔር ኣሰሊምዋ ጽቡቕ ምስ ኮነት ከዓ ኣብኣ ኸዓ ጸኒሑ። ንሄዋን ከዓ ኣብኣ ረኺብዋ። እታ ግብሩ ኩሉ ግዜ ክፍእቲ ግብሩ ምዕናውን ምፍራስን ኦርደር ምጥፋእን ናይ ሰይጣን እዩ። ኣምላኽ ግና ስርዓት ዘለዎ ኣምላኽ፣ ቅድስና ዘለዎ ኣምላኽ፣ ጽድቂ ዘለዎ ኣምላኽ፣ ኩሉ ግዜ ብርሃን፣ ምምልላስ ጽላሎት ወይስ ኣሰር ጸልማት ዘይብሉ ፍጹም ብርሃን ዝኾነ ኣምላኽ እዩ። ሕግን ስርዓትን ተሪፉ ማለት ከም ዘይኮነ ብግዜ ጸጋ እውን ንሓዞ። ሓርነት ብዘይ ሕጊ ቀይዲ በተኽን ዝርግርግን እዩ ዝኸውን። ሓርነት ክንደሊ ከለና ኣብ ውሽጢ ሕጊ እዩ። ሓርነት ኣብ ውሽጢ ስርዓት እዩ። ሓርነት ብዘይ ስርዓትን ብዘይ ሕግን እንታይ እዩ? እንታይ እዮም ዝብልዎ በዚ ናይ ትግርኛና? ፋሉል፣ ፋሉል ዝበሃል ሰሚዕና ዘለና። ፋሉል ማለት እንታይ ማለት እዩ? ሕግን ስርዓትን ዘይብሉ፣ ደረት ዘይብሉ፣ ገደብ ዘይብሉ፣ ከም ድላዩ፣ ከም ድላዩ ዝበሃል ነይሩ ቀደም ደርፊ። ከም ድላየይ። ከምኡ የለን። የለን፣ ከምኡ የለን። ከምኡ የለን። ሓርነት ምስ ሕጊ እዩ። ሓርነት ምስ ስርዓት እዩ። ኣብዛ ዓዲ ነፃ እንዲና። እ? ክንዝውር ከለና ሓራየ እናበልናሲ ስቶፕ ሳይን ኣይንገድፍ፣ ሬድ ላይት ኣይንገድፍ፣ መስመርና ኣይንሕሉ። እንድሕር ኬድና እንታይ ኢና ንኸውን? At the end of the day፣ ወይ ፖሊስ ሕዘና ወይ መኪና ትዘብጠና ንመውት። ሓደ ሰብኣይ ክዝውር ከሎ ኣብዛ ዓዲ ሓደ ግዜ ነጊረኩም ይኸውን እየ። ተጋግዩ ኣብ ሃይወይ ንሰበይቱ ብገዛ በቃ እሞ ከይድ በሊ ገለ ገለ ይተሃወ ቻው ቻው ተባሂሎም ማኪኑ ኣልዒሉ ክኸይድ ተጋግዩ ኣብ ዋን ወይ ሃይወይ ኣትዩ፣ ብኣንጻሩ ኣትዩ። ደሓር እሳ ቴሌቪዥን ትርኢ እታ ሰበይቱ። ቴሌቪዥን እናረኣየት ሓደ ሰብኣይ ተጋግዩ ብዋን ወይ ኣትዩ ገለ ገለ ኢሎም ዝዛረቡ ቴሌቪዥን። ዋይ ትብል ሽዑ፣ ዋ፣ ሰብኣይ ሰብኣይ እንድዩ ዝኸይድ ነይሩ ኢላ ሰንቢዳ። እሱ ዶ ኸውን ኢላ ሰንቢዳ ማለት እዩ። ድውል ተብለሉ፣ ሃሎ ትብላ። ሃይ ሃኒ፣ እንታይ ደኣ ከምዚ እንድየ ዝሰምዐ፣ እንታይ ትብል ኣለኺ? ኩሉ ሰብ ሎም መዓልቲ ተጋግዩ ኢልዋ። ኩሉ ሰብ ኣንጻር እዩ ዝኸይድ ዘሎ። ሽዑ ተረዲኦ፣ መሱ እዩ ኢላ በቃ። ኩሉ ሰብ ተጋግዩ ሃይወይ ኢልዋ። እዩ፣ ብኣንጻር ይኸይድ ኣሎ። ኩሉ ሰብ ተጋግዩ መገዲ ኢልዋ። ሽሕን ንሽሕን ዘረባኣ ከይወደአት ግብዩ። ኣዩ። ኩሉ ሰብ ደሓን፣ ኩሉ ሰብ ክጋገ፣ በይንኻ ጥራይ ልክዕ ክትከውን። ከምኡ ብሉና እዮም ሰባት ገለ ገለ ትጋጋ። ኩሉ ጋገ፣ ኣነ ሞ ጥዑይ እየ ዘለኹ ዝብሉ ኣጋጢሞምና ኣለዉ። ኣጋጢሙኻ እዩ። ስለዚ ሓርነት ኣብ ውሽጢ ሕጊ፣ ሓርነት ኣብ ውሽጢ ስርዓት እዩ። ጸጋ ሕጊ ኣለዎ። ጸጋ ስርዓት ኣለዎ። ጸጋ ዝኽልክሎ መኸልከሊ ኣለዎ። ጸጋ ዘመን፣ ጸጋ ማለት ዘመን ከም ድላይካ ማለት ኣይኮነን። ኣብ ውሽጢ ጽድቂ እዩ እቲ ጸጋ። ኣብ ውሽጢ ምሕረት፣ ኣብ ውሽጢ ፍርዲ እዩ እቲ ጸጋ። ብፍርሃት ኣምላኽ ክትመላለስ ዝገብረካ እዩ እቲ ጸጋ። ፍቕሪ ኣምላኽ በዚሑ ኢልካ ሲ ንሓጢኣት ኣዚኻ ክትጸልኦ ዝገብር እዩ ጸጋ ኣምላኽ። እምበር ንኹሉ ከም ድላይካ እናጨለጥካ ትኸይድ ነገር ኣይኮነን። ስለዚ ብሓርነት ብዘይ ሕጊ ኸይዲ በተኽን ዝርግርግን ጥራይ እዩ ዝኸውን። ሓርነት ኣብ ውሽጢ ስርዓትን ሕግን እዩ። ስለዚ ንዓመፃን ሓጢኣትን ናይ ስርዓት ስጉምቲ ወሲድና ከነርሕቆ እምበር ሸለል ኢልና ንዓመፅ ክስዕርር ክንሓድጎ ፍቓድ ኣምላኽ ኣይኮነን። ንሕና ከም ሰዓብቲ ኣምላኽ ዓመፅ እንጸልእ፣ ጽድቂ ድማ እነፍቅር ሰባት ክንከውን እዩ እቲ ዝግባአና። ንበደል ክንገንሕ፣ ንጽድቂ ድማ ኸነተባብዕ እዩ መጽሓፍ ብሉይ ኪዳንን ሓድሽ ኪዳንን ዝምህረና። ሓድሽ ኪዳን ሰልፍ ኮንትሮል እዩ ዝምህር። ምስ ደሓንካ ሰልፍ ኮንትሮል። መጽሓፍ ቅዱስ ኣንቢብኩም ብደንብ ኣንብቦ፣ መልእኽትታት ኣንብቦ፣ ሰልፍ ኮንትሮል። ንርእስኻ ድማ ኣምልኾ ኣልምዳይ። ንርእስኻ ኣምልኾ ምልማድ ማለት ብቅድስና ምንባር ማለት እዩ። ብጽድቂ ምንባር ማለት እዩ። ከም ድላይካ ምዃን ማለት ኣይኮነን። ኣምልኾ ምልማድ ናይ ክርስትና ጽሑፍ ንሱ እዩ ዝምህረና። ሓድሽ ኪዳን ብሉይ ኪዳን ንሱ እዩ። ኣብ ሉቃስ ምዕራፍ 17 ጎይታና የሱስ ክርስቶስ ክዛረብ ከሎ ንርእስኹም ተጠንቀቁ እዩ። ሓውካ እንተበደለካ ግንሓዮ፣ እንተተጣዕሰ ሕደገሉ። ጌጋ እናረኣኻ ስቕ ኣይትብለን። ተጠንቀቕ ንርእስኻ። ጌጋ ክትርኢ ከለኻ ከዓ እንታይ ግበር? ጌጋ እዩ ኢልካሲ እንታይ ግበር? ኣቕንዕ፣ ኣቕንዕ። ሉቃስ 17 ጥቕሲ 3 ኢኻ ነብብ ጸኒሐ። ኣብ ቀዳማይ ቆሮንቶስ ምዕራፍ 5 ጳውሎስ ዝገበሮ ስጉምቲ ሓጢኣት እናረኣዩ ዘመን ጸጋይና ግድብሉ ኮይኖም ሰብ ቆሮንቶስ ንሓጢኣት ኣይገንሕዎን እዮም ነይሮም። ኩሉ እዩ ነይሩ። ብፍላይ ኣብታ ናይ ሓድሽ ኪዳን ቤተ ክርስቲያን ልክዕ ሃዋርያ ጳውሎስ ኮይዱ ኣብቲ ናይ ኣሕዛብ ወንጌል ክሰብኽ ከሎ ኣብ ምንታይ እዮም ጸኒሖም? ጣዖታት ከምልኹ እዮም ጸኒሖም። ኣብ ኤፌሶን ዝነበሩ፣ ኣብ ተሰሎንቄ ዝነበሩ፣ ኣብ ኩለን ኣብ ቆሎሴ ዝነበሩ ኩሎም ኮይዱ ወንጌል ክምስክር ከሎ ካብ ምንታይ ይውፅዎም? ካብ ምስጋድ ጣዖታት። ዳያና ኣርጤሜስ ትበሃል ብግሪኻውያን፣ ብሮማውያን ከዓኒ ዳያና ትበሃል። መልኣኽ ናይ ፍረ ኣምላኽ፣ ናይ ፍረ ኣምላኽ ተባሂላ ትጽዋዕ። ኣብ ሙሉእ ኤውሮጳ ገዚኣ ዝነበረት ኣምላኽ እያ። ስታርቴ ኣንስተይቲ ጣዖት ኣምላኽ እያ ነይራ። ፍርቂ ካብ መዓንጣኣ ንታሕቲ ዓሳ እያ። ካብ መዓንጣኣ ንላዕሊ ከዓኒ ሰበይቲ እያ፣ ጽቡቕቲ ሰበይቲ። ስለዚ ነዚኣ እዮም ዘምልኽዋ ነይሮም። ስለዚ እዚኣ ድማ እንታይ ትገብር? ውላድ ክህልወካ ትገብር ሓይሊ ከም ዘለዋ ገይሮም እዮም ሰጉላን ዘምልኽዋ ነይሮም። ኣርጤሜስ ጳውሎስ ነታ ጠንቁልና ዝነበራ ሰበይቲ ምስ ፈወሳ ብዙሕ ታዕታዕ ዝገበሮ ኣርጤሜስ ምስላ ካብ ሰማይ እዩ መጺኡ እዮም ዝብሉ። ምስላ ካብ ሰማይ መጺኡ ኣርጤሜስ ኣብ ግሪክ እንታይ እያ? ዓባያ። ኣብ ኣቴንስ ዓባያ፣ ኣርጤሜስ ዓባያ፣ ዓባያ ኢሎም ዝኣወጁላ እታ ሰበይቲ ብጥንቁልና ተርብሖም ዝነበረት ኣጋንንቲ ጳውሎስ ምስ ኣውፃላ ምስ ሓወየ ዝነደሩ ንዝክር ኢና ኣብ ግብረ ሃዋርያት ተጻሒፉልና ዘሎ። ስለዚ እቶም ኣመንቲ ካብ ከምዚ ዓይነት ኣምልኾ እዮም ወፂኦም። እቲ ኣምልኾ ናይተን ጣዖታት ዝገብርዎ ዝነበሩ ከዓ ቤት መቕደስ ናይ ጣዖታት ነይርዎም እዩ። ከምልኹ ከለዉ ኣብ ውሽጢ ቤት መቕደስ ሕሩድ ይገብሩ፣ ኣብ ውሽጢ ቤት መቕደስ ከዓ ዝሙት ይገብሩ። ኣብ ውሽጢ ቤት መቕደስ ዝቕመጠ ኣመናዝር ኣገልገልቲ ነይረን። እንተ ደኣ እቲ ታሪኽ ናይ ጣዖታት ርኢናዮ። ስለዚ ዋላ እቲ ወርሽፕ ጥራይ ካልእ ስግደት ጥራይ ኣይኮነን ዝገብሩ ነይሮም። ዝሙት ከዓ ከም ኣምልኾ ገይሮም ዘተባብዕዎ ዝነበሩ ግዜ እዩ ነይሩ። ሕጂ ካብ ከምዚ እዩ፣ ሃዋርያ ጳውሎስ ወንጌል ብሓይል ምስ ሰበኸ ሪፐንት ገይሮም ተጣዒሶም ካብ ሓጢኣቶም ናብ መን መፁ ነይሮም? ናብ ክርስቶስ ይመፁ ነይሮም፣ ይልወጡ። ተኣምራት ምስ ረኣዩ፣ ሓይሊ ምስ ረኣዩ፣ እቲ ቃል ኣምላኽ ብሓይሊ ምስ ረትዖም ናብ ጎይታ ይመፁ እሞ ቤተ ክርስቲያን ከዓ ይምስረት ነይሩ ማለት። ናይ ቆሮንቶስ ቤተ ክርስቲያን ከምኡ ተመስሪታ፣ ናይ ተሰሎንቄ ቤተ ክርስቲያን፣ ናይ ቤርያ ቤተ ክርስቲያን፣ ኣብ ግሪክ ዝነበራ ኩላተን፣ ኣብ ኣቴንስ ዝነበረት፣ እዞም ኩለን ማሕበራት፣ ኣብ ኤፌሶን ዝነበረት ክድሕኑ ከለዉ ካብ ከምዚ ዓይነት ልምዲ እዮም ወፂኦም። ካብ ከምዚ ዓይነት ልምዲ ምስ ወፁ፣ ምስቲ ዝለመድዎ ስለ ዝመፁ፣ ኣብ ቤተ ክርስቲያን ምስ ኮኑ፣ ክርስቲያናት ምስ ኮኑ ከዓ ልክዕ ነቲ ህያው ዝኾነ ያህወ ኣምላኽ ከምልኽዎ ከለውስ፣ ከምቲ ምስቶም ጣዖታት ኮይኖም ዝገብርዎ ዝነበሩ ክገብሩ ይደልዩ ነይሮም። የሸግርዎም እዮም ነይሮም። ቀደም ንስኻትኩም ንጣዖታት ትሰግዱ ነይርኩም፣ ከመይ ኢልኩም ካብ ጣዖታት ተናጊፍኩም ናብ ኣምላኽ ከም ተመለስኩም ክትዝክሩ ኣለኩም። ኩሉ ግዜ ድንዕ ይብሉ፣ ክኸዱ ደልዩ ነይሮም ናብቲ ናይ ቀደም ናብርኦም። ኤፌሶን ድሕር ቀስ ኢልና ኣጽኒዕናዮ፣ ናብኡ ገጾም እናኸዱ ብዙሕ ነገራት ይገብሩ ነይሮም። ሕጂ ኣብዚ ቆሮንቶስ 5ይ ምዕራፍ፣ እታ ናይ ቆሮንቶስ ቤተ ክርስቲያን ምስ ናይዚ ኩሉ ጸጋን ሓይልን ኣብ ልዕሊኣ ፈሲሱ፣ ምዝራብ ቋንቋታት፣ ትንቢት፣ ፈውሲ፣ እዚ ኩሉ ነገር እናኾነ ከሎ ማለት እዩ። ግና እቲ ቅድስና ዝብል ነገር ካብቲ ክስተኣሽሙ ሒዞሞ ዝመፁ፣ ካብ ጣዖት ሒዞሞ ዝመፁ የሸግሮም ነይሩ። ንዓና እውን ኣብ ዓለም ዝለመድናዮ ምስ መፃና ኣብ ጎይታ የሸግረና እዩ። ንኣብነት ሃይማኖታዊ ሰብ ዝነበረ ኣብዚ ምስ መፀ ኩሉ ነገር በታ ቅድም ዝለመዳ እዩ ዝኸይድ። ገለ እንተልካዮ፣ ብስቲ ናይቲ ቅድም ዝነበረ ኣብ መፅሓፍ ቅዱስ የለን ድዩ ዝበሉ ዘሎ? የለን። ኣበይ ደኣ ኣምፂኻ? እንደ ኣበይ፣ ኣብ ገለ ረኺበ ኣለኹ ማለት እዩ። ሒዝናዮ ዝመፅእ ኣሎ። ክንሓስብ ከለና እውን እቲ ኣእምሮና በቲ ናይ ቀደም ኣተሓሳስባ ተታሒዙ ስለ ዘሎ ብኡ ጌርና ኢና፣ ብኡ ሓሊፍና ኢና ንቃል ኣምላኽ ብነፃ ኣይንሪኦን ኢና። ብነፃ ክንሪኦ ዝጀመርናዮ እገርመኩም እዩ፣ ተኣምራት ኣምላኽ ንሪኦሉ ሰዓት ሽዑ እዩ። ኣሜን። ብትኽክል ነቲ ቃል ኣምላኽ ክርድኣና ዝጅምር ሽዑ እዩ። ጾም ክእወጅ ከሎ ሕጂ ናይ ቀደም ዝነበርናዮ ኣጻውማ ዓይነት ይመጸና እዩ። ኣብቲ ዝነበርናዮ ከመይ ጌርና ኢና ንጸውም ነርና ይመጸና። ሽዑ ክንጸውም ከለና ኣብቲ ስርዓት ናቱ ክንዲ ብነጻነት ብሓርነት ከምቲ ቃል ኣምላኽ ዝብሎ ኮይንና እንጸውም ኣብኡ ኢና ንኸይድ። ይስሕበና እዩ ማለት እዩ እቲ ዝለመድናዮ። ልክዕ እዚኣቶም ከዓ ካብ ጣዖታት ወፂኦም ምስ ተመልሱ ናብኡ ገጾም እንታይ ይገብሩ ነይሮም? ዋላ ኣብ ቤት ኣምላኽ ኮይኖም ከምቲ ዝለመድዎ ገብሩ ነይሮም። ስለዚ ኣብ ቆሮንቶስ ሕጂ ከነንብብ ከለና ምዕራፍ 5 ካብ 1 ስጋዕ 7 እንታይ ዝብል ጥቕሲ 1 ረእይዎ፣ ምንዝርና ብስሩ ከምኡ ዝበለስ ምንዝርናስ ኣብቶም ኣህዛብ እኳ ዘየልቦ ኣብቶም ሰብ ቆሮንቶስ እዩ። ከምዚ ምንዝርና እዚ እቶም ኣህዛብ እኳ ኣይገብርዎን። እዚኦም ኣብ ቤተ ክርስቲያን ዘለዉ ይዛረቦም ዘሎ። ሓደ ካባኻትኩም ነታ ሰበይቱ ብኡ ከም ዘእተወት ይውረየልኩም ኣሎ። ሰበይቱ ብኡ እዩ። ይውረየልኩም ኣሎ። ምስናይ እዚ ኸዓ ኩላቶም ቃል ይወሩ። ምስናይ እዚ ኸዓ ተነፊሕኩም ኣለኹም እሞ እቲ እዚ ግብሪ ዝገበረ ካብ ማእከልኩም ምእንቲ ክርሕቕ ኩልኹም ክርሕቕ ኢልኩም ሲ ከቶ ኣይጎየኹምን። ዝጎየ ኣሎ ገለ የለ። ኖርማል እመላለስ። በቃ፣ ምኽንያቱ ኣብቲ ናይ ጣዖታት ከምኡ እዮም ዝርእዩ ነይሮም። ኩሉ እዩ ዝግበር። ሕጂ ኸዓ ኣብ ቤተ ክርስቲያን ከዓ ገለ ምስ ኮነ ኸዓ ከምታ ዝፈልጥዋ ይኸዱ። ኣነ ግና ብስጋይ ርሑቕ ክንሰይ ኣብዚ ናይ እግዚኣብሔር መንፈስ ተኣምራት ሱፐርናቹራል ዝኾነ ጳውሎስ ደየለ፣ ብስጋ ደየለ ከሎሲ ብስጋ የለን። ኣብ ኣኼባ ግን ኣብቲ ዝነበሩ ኣብ ቆሮንቶስ ዝነበሩ ናይ ሽማግሌታት ኣኼባ ግን ኮፍ ኢሉ ተረኺቡ። ኮፍ ኢሉ ተረኺቡ ብመንፈስ። ኣሜን። ከምዚ ሕጂ ብመንፈስ ኣለኹ ምሳኹም ጥራይ ኣይኮነትን እዛ ናይ ጳውሎስ። ኣብቲ ዲሲሽን ክወስዱ ከለዉ፣ ውሳኔ ክወስዱ ከለዉ ሲ ብመንፈስ ከዓ ንሱ ኣብ ማእከሎም ከም ዘሎ እንታይ ይብሉ እንታይ ይገብሩ ከም ዘለዉ ሰምዖም፣ እናሰምዖም ማለት እዩ። ዘገርም ነገር። ብስጋይ ርሑቕ ክንሰይ ኢሉ ብመንፈሰይ ምሳኻትኩም እብሎ። ንስኻትኩምን መንፈሰይን ብስም ጎይታና የሱስ ተኣኪብና ከለና መንፈሱ ብኣኼባ ተረኺቡ። ተኣኪብና ከሎና ብሓይሊ ጎይታና የሱስ እዚ ከምዚ ዝገበረ መንፈሱ በታ መዓልቲ ጎይታና የሱስ ምእንቲ ክድሕንሲ ንጥፍኣት ስግኡ ንሰይጣን ክወሃብ ከም ምሳኻትኩም ኮይነ ድሮ ፈሪደዮ ኣለኹ። ንሰይጣን ሂቦም። ሓበንኩም ጽቡቕ ኣይኮነን። ቁሩብ ማይ ብሑቕ ንብዘሎ እቲ ብሑቕ ከም ዘብኩዖ ዶ ኣይትፈልጡን ኢኹም? እዚ ኢና ሕጂ እግዚኣብሔር ንሃናንያን ንሰጲራን ቁሩብ ማይ ብሑቕ እዮም። ሃናንያን ሰጲራን ቁሩብ ማይ ብሑቕ እዮም። ነቲ ቁሩብ ማይ ብሑቕ ሲ ክደፍኦ እዩ ዘለካ። ኣብ ብሉይ ኪዳን መጺጽ ዘበለ ካብ ውሽጥኹም እንታይ ግበርዎ? ኣውጽዎ፣ ከዓውዎ፣ ድፍእዎ። ስለዚ ነቲ መጺጽ እንተዘየውፂእናዮ ንብዘሎ ብሑቕ ከብኩዖ እዩ። ስለዚ ነቲ ክግናሕ ዘለዎ ብእዋኑ ክግናሕ ክኽእል ኣለዎ። ስለዚ ምሳኹም ኮይነ ንሰይጣን ክወሃብ ከም ምሳኻትኩም ኮይነ ድሮ ፈሪደ፣ ሓበንኩም ጽቡቕ ኣይኮነን። ቁሩብ ማይ ብሑቕ ንብዘሎ እቲ ብሑቕ ከም ዘብኩዖ ዶ ኣይትፈልጡን ኢኹም? ገንሸል ፋስጋና ማለት ክርስቶስ ተሰዊኡ እዩ እሞ፣ ከምቲ ብዘይምጹጻት ዝኾንኩም፣ ከምቲ ዘይምጹጻት ዝኾንኩም ብሓድሽ ብሑቕ ምእንቲ ክትኮኑ ነቲ ኣረጊት ማይ ብሑቕ ኣጽሪኹም ኣውጽእዎ። ነቲ ትእዛዝ ኣምላኽ ከም ዘለዎ ንሓዞ። እዚ መንፈስ ቅዱስ መጺኡ ብተኣምራታዊ ሓይሊ ከልግሰልና ኣይኮነን ዝዛረበና ዘሎ። ብፍላይ መልእኽትታት ከነንብብ ከለና ነጢፍና ግብሪ ጌርና ነቲ ዝርሕቕ ባዕልና ከነርሕቆ እዩ ዝዛረበና። ኣሜን። ከነርሕቆ ክንብል ከለና ናብ ሓድሽ ኪዳን እንታይ እዩ ትፍልልዩ? ጸጋ ኣምላኽ ኣባና ስለ ዘሎ ኣብ ሓድሽ ኪዳን ክርሕቕ እየ ካብዚ ክትብል ከለኻስ ሓይሊ እግዚኣብሔር ከዓ እንታይ ይገብረካ? ኢምፓወር ይገብረካ እሞ ክትገድፎ ዘይትኽእል ነበርካስ ትገድፎ። ኣሜን፣ ኣሜን። ሽጋራ ዝሰትዩ ዝነበሩ ሰባት ኣብ ጎይታ መጺኦም ኣብዚ ዘለናዮ ማሕበር ቃል ጎይታ ምስ ነገርናዮም፣ "እዚ ደኣ እሞ ከመይ ጌርና ክንገድፎ ኢና?" ኢሎም። ክትገድፎ ትደሊ ኢኻ ወይስ ኣይትደልን? እሱ እዩ ዘሎ እቲ ነገር። ሕማቕ ኢልካ ኣሚንካሉስ ክትገድፎ ትደሊ ዲኻ? እወ። ክንጽሊ ኢና። ንስኻ ክትገድፎ ክትጽዕት ከለኻ ክንጽሊ ኢና። ሓይሊ እግዚኣብሔር ከዓ እቲ ጣዕምን ሸውሃትን ንዓ ዝብለን ነገር ከዓ ክሰብሮ እዩ። ኣሜን። ሓራ ትኸውን። It's a matter of time. ሓራ ኮይኖም፣ ሓራ ክወፁ ስለ ዝደለዩ ሓይሊ እግዚኣብሔር ከዓ ይወፅእ። ኣሜን። የናግፈካ። ኣሜን፣ ኣሜን። ኣይክእሎን ኢልካ ክትገድፎ እውን ዘይትደሊ እንተኾይንካ ግን ኣየግድፈካን እዩ። ኣይትገድፎን ኢኻ። ኣይትርሕቅን ኢኻ ካብኡ። ኣብ ካልኣይ ቆሮንቶስ ምዕራፍ 2 ጥቕሲ 1 እውን ሃዋርያ ጳውሎስ ንኸምዚ ዝኣመሰለ ክገንሕ ከሎ ንርኢ። ከም ብሓድሽ ድማ ብጓሂ ናባኻትኩም ይመጽእ ከይመጽእ እዚ ብርእሰይ መደብኩ። ሕጂ ድማ ኣብ ቆሮንቶስ እዩ ኩነታት ተፈጢሩ ዘሎ። ናባኻትኩም ክመጽእ ከለኹስ ከይጉሂ ይፈርሕ ኣለኹ ማለት ኣነ እንተኣጉሄኹኹምሲ እቲ ብኣይ ምኽንያት ዝጓየ እንተዘይኮይኑ ደኣ መን እዩ ዘሐጉሰኒ? ምስ ገሰጾምሲ በቲ ሓጢኣቶም ዝጓሃዩ ሰባት እሶም እዮም ዘሐጉስ። ጓሃይ ከም ፍቓድ ኣምላኽ እንታይ እዩ ዘምጽእ? ንስሓ ዘይትጠዓሰሉ ህይወት እዩ ዘምጻልካ። ስለዚ ክጉህ ኣለዎ ሰብ ማለት እዩ። ብሓጢኣቱ ዘይጉህ እንድሕር ኮይኑ፣ በቲ ኩነታቱ ዘይጉህ እንድሕር ኮይኑ ክምለስ ኣይክእልን እዩ። ክጉህ ክእል ኣለዎ። ስለዚ እቲ ደብዳቤ ተሪር ደብዳቤ እዩ ጽሒፉሎም ሃዋርያ ጳውሎስ። እቲ ደብዳቤ ተሪር እዩ። ተሪር ዝኾነ ድማ ምእንቲ ክትንስሑ ኢኹም፣ ምእንቲ ክትጉህዩ እሞ ክትምለሱ ኢሉ እዩ። ነንብቦ ጥቕሲ 3። ሓጎሰይ ሓጎስ ኩልኻትኩም ከም ዝኾነ ብኹልኻትኩም እናተኣመንኩ ካብቶም ሓጎስ ክረኽበሎም ዝግባኣኒ ክመጽእ ከለኹ ጓሂ ምእንቲ ከይረክብ እየ እዚ ዝጸሓፍኩልኩም። እቲ ዘፍቅረኩም ፍቕረይ ኣዝዩ ብሉጽ ምዃኑ ምእንቲ ክትፈልጡ እምበር ብብዙሕ ጸበባን ጭንቀት ልብን ብዙሕ እናነባዕኩ ዝጸሓፍኩልኩም ምእንቲ ከውክየኩም ኢለ ኣይኮንኩን። ሓደ ሰብ ዝጓሃየ እንተሎ ግና እምብዛ ከየኽብደሉ ብሓደ ወገንሲ ንኣኻትኩም እምበር ንኣይ ኣይኮነን ዝጓሃየ። ነዚ ከምዚ ዝበለ እቲ ካብቶም ብዙሓት ዝረኽቦ መግናሕቲ ይኣኽሎ። እምበኣርሲ ነዚ ከምዚ ዝበለ ምናልባሽ ብብዝሒ ጓሂ ከይወሓጥ ይቕረ ደኣ በሉሉን ኣጸናንዕዎን። ብኹሉ ነገር እዙዛት እንተኾንኩም ፍቱናት ምዃንኩም ምእንቲ ክፈልጥ እየ ዝጸሓፍኩልኩም። ስለዚ ኸኣ ፍቕርኹም ከተጽንዕሉ እምዕደኩም ኣለኹ። ነቲ ዝጓሃየ ማለት ተጣዒሱ በቃ ሕርር እብል በቲ ዝገበሮ ጉይ ተጋጊ ተጋጊ በዲል ንዝበለ ሰብ ብዙሕ መግናሕቲ ወሪድዎ። ካብ ብዙሓት መግናሕቲ ወሪድዎስ በቲ መግናሕቲ ተደቑሱ ምእንቲ ከይጠፍእ ከዓ እንታይ ክትገብሮ? ከተጸናንዕ፣ ኣጆኻ ክትብሎ። ፍቕርኹም ከተጽንዕሉ እምዕደኩም ኣለኹም። ፍቕርኹም ኣርእይዎ። ግናኸ ኢሉ ሽዑ ኣብ ጥቕሲ 10ን 11 ሰይጣን ከይብለጸልና ውዲቱ ኣይንስሕቶን ኢና እሞ ኣነ ገለ ይቕረ ኢለ እንተኾይነ ብዛዕባኹም ኣብ ቅድሚ ክርስቶስ ይቕረ ኢለ እየ። እምበኣርሲ ነቲ ይቕረ እትብልሉ ኣነ እውን ይቕረ እብለሉ ኣለኹ ኢሉ ኣብዚ እውን ሜጀር ዝኾነ መቕጻዕቲ ሃዋርያ ጳውሎስ ምስ ቀጽዐ፣ በቲ መቕጻዕቲ ድማ ዝተሰብሩን ዝተመልሱን ከም ዘለዉ እሞ ብፍቕሪ ክሓቕፍዎም ክመልስዎም ከለዉ ንርኢ። ምኽንያቱ ኩሉ ግዜ መግናሕቲ ቅድስና እግዚኣብሔር የምጽእ እዩ። ኩሉ ግዜ መግናሕቲ ጽርየት ኣብታ ማሕበር ኣምላኽ የምጽእ እዩ ማለት እዩ። በደል ከይስዕርር ይኸልክሎ እዩ። ኣምላኽ ንምንታይ ድዩ ፖሊስ ገይሩልና? ፖሊስ እኮ ፖሊስን ፓስተርን ሓደ እዮም። You know that። ቃል ኣምላኽ እንድሕር ኣንቢብኩም ኮን ፖሊስን ፓስተርን ሓደ እዮም። ፓስተር ብቓል ኣምላኽ ገይሩ መንፈስ ሰባት እንታይ ይገብር? የቐንዕ። ስጋ ሳዕሪሩ እምቢ እምቢ እንተበለ ኸዓ ፓስተር ኣየቕንዖን እዩ መቸም። ኢድካ ይጠወየካ፣ ጽፍዒት ኣይበካ። ፖሊስ ከዓ መጽእ። ፖሊስ እንታይ ይገብር? ንሓጢኣት መዕገቲ ገብረሉ። መርደር ዝገብር ሰብ ክቐትል ልቡ ድፍእ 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 ዘብሎ እንተሎ ስሕብ ኣቢሉ ሰብ ከይቀተለ ተዓራርዮ ኣብ ነፍሱ ከም ዝምለስ ይገብሮ። ትራፊክ ላይት ጥሒሱ ዝኸይድ ተደኣ ሃልዩ ሰባት ከይቀተለ ከሎ ኣብ ሓደጋ ከይበፅሐ ትኬት ህብ ኣቢሉ ካልኣይ ሸመርመር ዘብል ናይ ወርሒ ደሞዙ ናይ ክልተ ሰሙን ደሞዙ ምሽልጥ ምስ ኣበሎ ዋይ ይብል። ድሕሪኣ ሰጥ ሰጥ ኢሉ ኸይድ። መንግስቲ ሓጢኣት ከይስዕርር ኢሉ እዩ ኣምላኽ ኣቑምዎ። ቅድም መንግስቲ ኣምላኽ ቲዮክራሲ ነይሩ መጀመርያ ክሳዕ ዘፍጥረት ምዕራፍ 9 ናይ ኖህ እቲ ዓለም ክድምስሳ ከሎ እግዚኣብሔር ቲዮክራሲ ነይሩ። ሓጢኣት ድሓ ተመለሱ ተበሎም እግዚኣብሔር ተመለሱ ተበሎም ተመለሱ ተበሎም ኣይምለሱን እዮም። ሳዕሪሩ ምስ ሳዕረረ እንታይ ገይሩ? ንብዘላ ዓለም ብማይ ገይሩ ህልም ኣቢሎ ቀቲልዋ። ሕጂ ግን ከምኣ ክገብር ኣይደልየን። ኩሉ ሰብ መሊስኻ ሕጂ ከጥፎ እዚ ህዝቢ እዚ ብጀካ ዓመፅ ካልእ ዝፈልጥ የብሉን። እንታይ ክገብረሉ መዕገቲ ኢሉ ኣብ ምዕራፍ 9 ሽዑ መንግስቲ ኣቑሙ። ስልጣን ዘለዎ ሰብ ኣብ ልዕሊ ሰብ ኣሰልጢንዎ ማለት ሰብ ከማኻ ዝተፈጥረ ስልጣን። ሕጂ ሰብ ከማኻ ክትሪኦ ከለኻ ሓደ ንእሽተይ ፖሊስ፣ ንእሽተይ ደቂቕ፣ ናይ ትራፊክ ቆቢዕ ገይሩ ኣብ ማእከል ማኪና ኮይኑ በዚኣ ኺድ ተይልካ እታ ማኪና ዓባያ ዘለካ ኩሉ ጥሒስካያ ከማን ክትከይድ ትኽእል። እሺ ኢልካ ትኸይድ። ስልጣን ኣላ ማለት እዩ። እግዚኣብሔር ዘቐመጦን ዘቖሞን ስልጣንን ስርዓትን ከም ዘሎ። እንታይ ክገብር ደልዩ? ስርዓት ክህሉ፣ ሓጢኣት እንታይ ክኸውን? ከይስዕረር፣ ሰብ ኣብ ኣራዊት ክልወጥ ስለ ዝኽእል መዕገቲ። መዕገቲ። ሓያላት ነቲ ውፁዕ ከይውፅዕዎ፣ ነቲ ድኹም ድኹም ከይረግፅዎ ምእንቲ ስርዓት ክሕሎ ኢሉ እግዚኣብሔር መንግስቲ ገይሩ ማለት እዩ። ቤተ ክርስቲያን ቀንሱ እዩ ስርዓት። ንሰባት ኣብ ክንዲ ብሓይሊ ትገብሮም ብኮንቪክሽን ብርትዒ ናብ ኣምላኽ ክምለሱ ቃል ኣምላኽ እናነገረ ናብ ኣምላኽ ክምለሱ ትገብሮም። መንፈስ ኣምላኽ ዘለዎም ስርዓት ዘለዎም ንኣምላኽ ዘኽብሩ ከዓ ትገብሮም እናምሃረ ማለት እዩ። ስለዚ እግዚኣብሔር ብዘይ ምምስማስ ንቅድስና ዝነብር ሰብ ንኣምላኽ ባህ እዩ ዘብሎ ይብለና። እዚ ድማ ካብ ፍርሕን ጽድቂ ርእስኻ ንምርኣይን ብሕጊ ከም ዝተኣሰርካ ኮይንካ ሓርነት ዘይብልካ ኮይንካ ዝግበር ነገር ዘይኮነስ ካብ ክቱር ፍቕሪ ኣምላኽ፣ ካብ ክቱር ፍቕሪ ጎይታ ዝመንጨወ እዩ። ንጽድቂ ንደልዮ። ከምዚ ጭቆና ኮይኑና ኣርዑት ኮይኑና ዘይኮነ ብጽድቂ ንነብርሲ ንጎይታ እንታይ ስለ ንገብሮ? ስለ ንፈትዎ። ካብ ፍቕሪ ተደሪኽና ኢና ብቅድስና ንነብር እምበር ሕጊ ስለ ዝሓዘና ኣይኮንና። እቶም ሕጊ ዘይብሎም ሲ ንርእሶም እንታይ እዮም? ሕጊ እዮም ኢሉና። ስለዚ ካብቲ ጸጋ እተላዕለስ፣ ካብ ፍቕሪ ኣምላኽ እተላዕለስ እንታይ ንኣምላኽ ክንብድሎስ ኣይንደልን። ስለዚ ፍቕሪ ኣምላኽ ደሪኹና እምበር ጽድቂ ርእስና ክንተክል ወይ ከዓ መገዲ ከምዚ ከምዚ ኢልና ተጨቁንና ሓደ ነገር ኮይንና እንነብሮ ኣይኮነን። ብሓርነት ኢና ንነብር። ኣሜን። ብሓርነት እናነበርና ግን ኣብ ውሽጢ ጽድቂ ንነብር። ኣሜን። ጽድቂ እናገበርና ንነብር። ክብሪ ንኣምላኽ ይኹን። ኣሜን። እታ ቀዳመይቲ በኹሪ ማሕበር ድሕሪ ሞት ሃናንያን ሰጲራን ፍርሓት ኣምላኽን ፍቕርን እዩ ኮይኑላ። ብፍርቂ ልቢ ተመሳሲልካ ምኻድ ዝብል ኣብቲ ጉባኤ ብሓደ ግዜ እዩ ተደምሲሱ። ሰብኡትን ኣንስትን ድማ በቲ ካብ ኣምላኽ ዝኾነ መቕጻዕቲ ስለ ዝፈርሑ ብንስሓ ካብ ሓጢኣቶም እናተመልሱ ንየሱስ ክርስቶስ ከም መድሓኒኦምን ጎይታ ህይወቶምን ገይሮም እናተቐበሉ ኣብታ ማሕበር ክውሕዙ እዮም ጀሚሮም። ስለዚ ንሕና ክንቅበል ከለና ጎይታ እንታይ ኢና ንብል? ጎይታ ንስኻ ንዓይ መድሓኒየይ ኢኻ ጥራይ ዲና ንብል? ንውስኸላ ኢና። መድሓኒ ህይወተይ ምስ በልና ካልእ ከ? ጎይታይ፣ ጎይታ ህይወተይ ኢኻ፣ ኣብ ህይወተይ ሸመካ። ስለዚ መድሓኒ ጥራይ እንተጌርናዮ ናይ ጸጋ ጥራይ እያ ትኸውን። ድላይካ ትገብር ማለት እዩ ምስ ደሓንካ እውን። ጎይታይ እንተልካ ግን ንጎይታ እንታይ ኢኻ ትገብሮ? ትእዘዞ፣ ንሱ ዝበሎ ትገብር። እቲ ጉይትነቱ በኻ ይረአ። ፍርሃት ከም ዘለካ ንኡ ይረአ። ንኡ ተገልግሎ። ስለዚ እቲ መቕጻዕቲ ቅድስና ከም ዘምፀ ኣብታ ቀዳመይቲ ማሕበር ንርኢ ማለት እዩ። ድሕሪ እቲ ቃል ኣምላኽ ክንሪኦ ከለና ብኢድ ሃዋርያት ድማ ብዙሕ ትምህርትን ተኣምራትን ኣብ ማእከል እቲ ህዝቢ ተገብረ። ኩላቶም ድማ ብሓደ ልቢ ሓቢሮም ኣብ ገበላ ሰሎሞን ነበሩ። ካብቶም ካልኦት ደፊሩ እተጸንበሮም ኣይነበረን። እቲ ህዝቢ ግና የኽብሮም ነበረ። ካብቶም ካልኦት ደፊሩ እተጸንበሮም ኣይነበረን ኢሉስ ህዝቢ ግን ይውሕዝ ነይሩ። እቲ ንሪኦ ኣለና እቲ ኣበሃህላ ደፊሩ እተጸንበሮም የለን። ሰብኡትን ኣንስትን ብዙሓት ግና እንታይ ይገብሩ ነይሮም? ኣብቲ ማሕበር ይጽንበሩ ነይሮም። እንታይ ዝብለና ዘሎ? ተገዚሩ ዝኸይድ ኣይነበረን። ዝመጽእ ኩሉ እዚ ናይ ብሓቂ ልቡ ቁኑዕ እንታይ ከምዚ ዝሓን ኸይድ ጥራይ ኣይኮነን። ኣብኡ ሲ ክልተ ተመቕለ ልቢ ዘለዎስ የለን ማለት እዩ። ኩሉ እቲ ዝመጽእ ናይ ብሓቂ ካብ ህይወቱ ከምዚ ሕጂ ዓድና ዘሎ ክትእሰር እናፈለጥካ ጎይታ ምቕባል፣ ክእሰር ምዃኑ እናፈለጠ መፅሓፍ ቅዱስ ኣሚኑ ዝስዕብ ሲ እንታይ ማለት እዩ? ድሕሪያ ትመፆ ፈሊጡ ኣሎ። ኣብዚ ሲ ከታልል ኢሉ እዩ ዝመፅእ ክትብል ትኽእል? ከታልል ኢሉ በቃ ተመሳሲሉ ክነብር ደልዩ ዝበሃል የለን። ኣብዚ ዓዲ ክንብል ንኽእል ኢና። ኣብ ዓድና ግን ሕጂ ክንብል ኣይንኽእልን ኢና። ምልዋጥ ምምፁ እንተኮይኑስ ናይ ብሓቂ እዩ ዝመፅእ ዘሎ ማለት እዩ። ህይወቱ ቆሪፁ እዩ ዝመፅእ ዘሎ። ጎይታ እቶም ዝስዕብዎ ብዘይተመቃለቀለ ልቢ ክስዕብዎ እዩ ዝደሊ። ብፍጹም ምውሃብ ተዋሂቦም ክስዕብዎ እዩ ጎይታ ዝደሊ። እዚ ዝስዕብ ጥቕሲ ብዘይተመቃቀለ ልቢ ክንስዕቦ ከም ዘሎና የርእየና። ብኣ ክንውዲ ኢና። ናይ መወዳእታ ጥቕሲ ኣብኣ ክዕርፍ እየ። ኣብ ሉቃስ ምዕራፍ 9 ካብ 57 ስጋዕ 62 ዘሎ፣ ቅርብ ኢልና እሞ ነንብቦ፣ ኩላህና ረእይዎ ኢኹም። ጎይታ ነቶም ዝስዕብዎ ዝሃቦም መልሲ ዘገርም እዩ። ኮነ ድማ ብለና ኣብ ጥቕሲ 57 ኣብ መገዲ ክኸዱ ከለዉ ሓደ "ጎይታይ" ኢሉ "ናብ እትኸዶ ዘበለ ኩሉ ክስዕበካ እየ" በሎ። እዚኣ ደስ ትብለካ። ናይ ጎይታ መልሲ ከዓ ረእይዎ። የሱስ ከዓ "ንወኻሩ ጉድጓድ፣ ንዕዋፍ ሰማይ ከዓ መሕደር ኣለወን፣ ንወዲ ሰብ ግና ርእሱ ዘጽለሉ ስፍራ የብሉን" በሎ። "ስዕበካ እየ" ክብል ከሎ ንምንታይ ከም ዝሓሰበ ፈሊጥዎ እዩ ማለት እዩ። ተመቃቀለ ልቢ እዩ። ክስዕቦ ክደሊ ከሎስ እንታይ ደልዩ ዝስዕቦ ዘሎ? መዕረፊ፣ ምግቢ፣ ምስኡ ኮይንካ ካልእ ያንበሪ የብለ። ሕጂ ያለለ፣ ኣለለ፣ እንታይ ዝብሎ ዘሎ? ኣለለ፣ ድኻየ፣ ሳንቲም ቀያሕ የብለይን እዩ ዝብሎ ዘሎ። ኣነ ገዛ የብለይ፣ ሃውስ የብለይ፣ ሃውስ ኣይኮነንሲ ዕፍ እኳ እንታይ ኣለዋ? ትሰብረላ ጎጆ ኣለዋ። ወኻርያ ከዓ ጉድጓድ ትቕመጥ። ኣነ ግን እዛ ቆፅሊ ዘፅልለላ ኣብዛ ልዕለይ እኳ የብለይን። ሕጂ እንታይ ክስዕብ ከሎ ብምንታይ ዝስዕብ ዘሎ? ንድኻታት ምግቢ ክምግብ ከሎ ንጥሙያት ርእይዎ ኣሎ። ገለ መኽሰብ ኣላታ ኢሉ ክስዕብ ይደሊ። ስለዚ ነጊርዎም። እቲ ካልኣይ ከዓ ክመፅእ ከሎ ንረኣዮ። ንሓደ ካልእ ድማ "ሰዓበኒ" በሎ። ጎይታ ባዕሉ "ሰዓበኒ" ኢልዎ። ንሱ ከዓ "ጎይታይ ቀድም ከይደ ነቦይ ክቐብሮ ፍቐደለይ።" እዚ ከዓ ኣረጊት ሰብኣይ ዘልዕሎ ኣለዎ። ኣቦኡ ቀሪቡ እዩ ክመውት። ምስ ሞተ ውርሻ እውን ኣሎ። እነይ ነገራት ኣሎ ማለት እዩ። ሕጂ እዚ ሰብኣይ እዚ ክሳዕ ዝመውት ይፅበ እዩ ዘሎ። ከቀላጥፋ እታ ሞት ከዓ ኣይክእልን እዩ። ምፅባይ ጥራይ እያ ዘላቶ ማለት እዩ። ሕጂ ኸይደ ስጋዕ ዝመውት ምስኡ ክፀንሕ እሞ ክንደይ ከም ዝወስድ ኣይፈልጥን እዩ። ምስ ሞተ ቀቢረዮ፣ እቲ ገንዘብ ከዓ ኣመሓዲረዮ፣ ደድሕሬኻ ክኸይድ ኢልዎ። ንሱ ከዓ እንታይ ኢልዎ? ንምውታትሲ ምውታት ተቕበሮም፣ ስቕ ኢልካ ሰዓበኒ ኢልዎ። ንስኻ ግና ኪድ ኢልዎ። ሽዑ የሱስ ምውታትሲ ንምውታት ይቕበርዎም፣ ሕደጎም፣ ንስኻ ግና ኪድ ብስራት መንግስቲ ኣምላኽ ንገር በሎ። ሓደ ካልእ ድማ "ጎይታይ ክስዕበካ እየ" ኢልዎ። ሳልሳይ ከዓ መፅኡ። ግና ኸ ኢልዎ፣ ቅድም ካብ ስድራ ቤተይ ክሰናበት ፍቐደለይ በሎ። ሕጂ ከዓ ቻው ክብል ደልዩ በቃ። ሕጂ ኣምላኽሲ ብተመቃቀለ ልቢ፣ ክልተ ልቢ ዘለዎ ኮይኑ ክሰዓብ ኣይደልን እዩ ዝገርም። ክልተ ዓይነት፣ ክልተ። ድሓር እንታይ ኢልዎ ንዑ ኸ? የሱስ ከዓ በሎ፣ ዕርፊ ሒዙ ብኢዱ ንድሕሪ፣ እዚ ሕጂ ዋላ ንድሕሪ ምስ ሰዓበስ፣ "ዋይ ሰበይተይ ከመይ ትህሉ? ዋይ እዞም ደቀይ ከመይ ይህሉ? ወይ እዚ ገለ መለ፣ ማሕረሰይ ከመይ ኮይኑ?" እናበለ ክሳቐ እዩ። ወንጌል ክነግር ሲ ነፃ ኮይኑስ ክኸይድ ኣይክእልን እዩ። ኣይትኽእልን ኢኻ። ምስዓብ ተኾይና ጠቕልል ኣቢልካሲ ሰዓበኒ እቶ እዩ ዝብል ዘሎ። ንሰለስቲኦም ዝሃቦም መልሲ ኣብ መጨረሻ ኣነ ዝተመቓቐለ ልቢ ኣይደልን እየ፣ ክልተ ዝልቡስ ኣይደልን እየ፣ ጥቕሉል ልቢ፣ ሙሉእ ልቢ ዝስዕበኒ ዝደሊ ክብል ከሎ ኢና እንሪኦ። ስለዚ ንጎይታ ክንነብር ከለና ኩሉ ህይወትና ሂብና ንንበር። ኣሜን። ብጽድቅን ብቅድስናን ብፍርሃት ኣምላኽን ንንበር። ንጎይታ ተገዚእና ንንበር። ተመቓቐለ ልቢ ኣይሃልወና። ጎይታ ክዛረብ ከሎ ንገንዘብን ንኣምላኽን ክትግዝኡ ኣይኮነልኩምን እዩ። ስለዚ ንኣምላኽ ጠቕሊልና ክንግዝኦ ብኩሉ ህይወትና። ሓጢኣት ዝጸሉ፣ ጽድቂ ዘፍቅሩ፣ ዓመፃ ዝጸሉ፣ ጽድቂ ዘፍቅሩ ሰባት ኮይንና ክንመላለስ እግዚኣብሔር ይደልየና። ክብሪ ንኣምላኽ ይኹን።